ደኣ እቲ ዘምጻናልክን ጊፍት ኣይፈተኽንኦን ዲኽን? ናይ ምንታይ ጊፍት እዩ እዚ? ኣዋርሕ ኮይና ካብ ኣክሱም ጁለሪ ኦርደር ጌርናልክን ኣያትዎን? ኣዋርሕ? እሞ ኸዓ ካብ ኣክሱም ጁለሪ ኣይመጸናን ዘን ደቂ። ሰላም ሰላም፣ መርሓባ፣ መጺና ኣለና። ኣውሶም ጆሎሪ፣ ካብቲ ጽቡቕ ነገርና ኩሉ ግዜ ኣብ ሰዓትናን ግዜናን ንዓማዊልና ነረክብ። ርሑስ ዒድ ሙባረክ። ምርጫኽን ምርጫኹም ምርጫና ኣውሳም ጆሎሪ ይኹን። ኣውሳም ጆለሪ መሸጣ ወርቂ ብምኽንያት መዓልቲ ዒድ ንኹሎም ኣመንቲ ምስልምና እንቋዕ ነዚ ክቡር ዕለት እዚ ከተኽብሩ ኣብቅዓኩም ኣብቅዓና እናበለ ሰናይ ትምኒቱን ዮሃንኡን ይገልጽ። ኣውሳም ጆለሪ መሸጣ ወርቂ። ምስ ኩሉ ሃገር ዘጸውዐ ስልማታ፣ ምስ ኣብ ቀረባ እዋን ምስ ህዝቢ እትላለን እትቐርብን ሓዳሽ መጽሓፋ። ኣብ ኢደይ ወዲቖም ዘለዉ እሞ ብሰንኪ ዘይምባለይ ዝሓልፈን ዘላ ገይሩ እዩ ተሰሚዑኒ ነይሩ። ኣብ ድሕረ ባይታኸ ግን ኣብ ናይጀርያ ኣበየናይ ዓይነት ሞዴሊንግ ኢኺ ተሳቲፍኪ? ደረጃኺ ኸ ከመይ ነይሩ ሽዑ? ሓደ ንኤርትራ ወኪለ እየ ዝኸይድ ዘለኹ። ደስ ደብል ተመክሮ እዩ ነይሩ። እወ፣ ብጣዕሚ። ኤውሮጳውያን ቅድሚ ገለ ዓመታት ኣብ ኣፍሪቃ ክትመጹ እንከለኹምሲ ሃንጎፋይ ኢልና ኢና ተቐቢልናኩም። ከም ፋሚሊ ኢና ሒዝናኩም። ንሕና ናባኹም ክንመጽእ እንከለና ግን ከም ስደተኛታት። መን ምዃንኪ ገና ካብ ፈለማ እዋን ኣብቲ ኬሪየር ናትኪ ኣይረሳዕክዮን። ምክንያቱ ባንዴራ ሃገርና ዘለዋ ስልማት ሒዝክና መጺኺ። ናይ ንኹለን ደቂ ኣንስትዮ ኤርትራውያን፣ ንኹለን ኣዴታት፣ ንኹለን መንእሰያት ኣሕዋትኪ፣ ንኣሽቱ ኣሕዋትኪ ወኪልኪ ዝተዓወትክዮ እዩ። ሕጂ ጽግዕ ኣቢልካስ እንኮላይ ንዓና ማለት እዩ። ሓቂ እዋ። ጽንኩር እዋን ጽቡቕ ነገር ሒዝካ ትወጽእ፣ እንዳሓሰብካ ክትብገሰሉ ኣለካ ኢለ ክመክር ይኽእል ማለት እዩ። ጽቡቕ። ኣብ ዩጋንዳ ድማ ኦፍ ኮርስ ብዛዕባ መንገዲ ትሓስብ፣ ብዛዕባ ናብ ካልእ ሃገር ክኸይድ እሞ ክሰርሕ ኢልካ ትሓስብ ኢኻ። ግን ብዘይ ትምህርቲ ባዶ እዩ። ካብ ኩሉ፣ ካብ ስድራ ቤትካ ኢኻ ርሒቕካ ዘለኻ፣ ዘዕበየካ ከባቢ ርሒቕካ ኣለኻ። ሓሳባት ኣለካ፣ ንዘይተጨበጠ መጻኢ ትሓስበሉ ቦታ እዩ ስደት። ኣይ ከምቲ ትብልዎ ከምቲ ዝኾኖ እምበር ኣብ ቀረባ ኣይኮንኩን ብዓለም ዝትበር ዘቤት ቤላ ቤሎ። ጽልዋ ማግኔታዊ ሓይሊ ዝውንን ብልጫ ደቂ ሰባት እዩ። ጽልዋ መርኣያን ኣብነታውነትን ውልቀ ሰባት ክኸውን ይኽእል እዩ። ጽልዋ ልቢ ሰባት ዝስረቐሉ ሜላ እዩ። ጽልዋ ልዕሊ ማዕዳ ዝብላዕ ናይ ጎስጓስ ምግቢ እዩ። ኮታ ጽልዋ ሓይሊ፣ ተሰማዕነት፣ ኣእማንነትን ኣረኣእያን እዩ። በዚ መሰረት ጸላዊ ሰብ ሓደ ኣይኮነን። ጸላዊ ሰብ ተሰማዒ እንተኾይኑ ሓደ ክንሱ ብዙሓት እዩ። ጸላዊ ሰብ ልቢ ሰባት እዩ ሰፈሩ። ጸላዊ ሰብ ኣብ ኣእምሮ ሰዓብቱ ናይ ውሳኔ ብርኪ ዝውንን ሰብ እዩ። ጸላዊ ሰብ ንመን ይጸሉ ኣሎ ብዘየገድስ መራሒ እዩ። ጸላዊ ሰብ እንተስ ንሕማቕ እንተስ ንጽቡቕ ንቕርጺ ኣነባብራ ሰዓብቱ ዝቕይስ በዓል ዓቢ ሞያ እዩ። የግዳ ጸላዊ ሰብ ኣወንታዊ ክኸውን ወሳኒ እዩ። ንጸጋም ዝመርሕ ጽልዋ ዝውንን ሰብ ካብ ዝሃንጾ ዘፍርሶ ይበዝሕ። ሕማቕ ጽልዋ ማዳ ናይ ሕብረተሰብ እዩ። ጉድኣቱ ኸኣ መስፈሪ ይህልዎን። ስለዚ ጸላዊ ሰብ ብኣወንታዊ መዳዩ እንተሰሪሑ ናይ ጎስጓስ ማሽን እዩ። ብዙሕ ጽቡቕ፣ ዕዉት፣ መሃዚ ኣተሓሳስባ ክነግስ እውን ምኽንያት ይኸውን። ሓደ ካብቶም ጸለውቲ ሰባት ጠኒሱ ዝሓርስ ሞያታት ሞያ ሞዴሊንግ እዩ። ሞዴሊንግ ናይ ሓደ ሕብረተሰብ ኣርኣያ እዩ። በከዳድንኡን መልክዑን ጥራይ ኣይኮነን። ብእሩም ጠባዩ፣ ልዙብ ክብርታቱ፣ ዘይከሓድ ኣከዳድንኡ፣ ብህይወት ሰባት ዝቕይር ኣተሓሳስብኡን ብልሑን ንሰባት ክጸሉ ይግባእ እዩ። ናይ ሎሚ ዕድምትና ሞዴል እያ። ንምስሊ ሕብረተሰባ ምስ ዓለም ዘፋለጠት ሞዴል። እዛ ሞዴል ኪኖቲ ብዓይኒ ዝረአ ማራኺ ቁመናኣ ትምህርቲ እውን ዝቐሰመት እያ። እዛ ሞዴል ገጣሚት እያ፣ ስነ ጥበበኛ እያ። ናይ ሎሚ ሞዴል እውን ኣደ እያ። ሞዴል ኣይዳ መብራህቱ። ኣይዳየ፣ ኣዚና ኢና ነመስግን፣ የቐንየልና። ክብረት ሃበልና፣ ዕድሜና ኣኽቢርኪ፣ ካብቲ ዘለኪ ወርቃዊ ግዜኺ ወፊኺ ምሳና ክተሕልፍዮ ብምምጻእኪ ኣዚና፣ ኣዚና ብሽመይን ብሽም ኣባላት ህድሞና ነባሪትን ብሽም ተዓዘብትናን ኣዝየ ነመስግነኪ። ኣነ እውን ልባዊ ምስጋና የቕርብ። እዚ ንእሽተይ ነገር ዝሰራሕክዎ ኣዕቢኹም ርኢኹም ኣብዚ መደብኩም ምዕዳምኩም ከመስግን ይፈቱ። ብኣካል ተራኺብና ኤን ምሄን ክንበሃሃል ዘብቅዓና እግዚኣብሔር ምስጋና ይብጻሓዮ። ኣሜን። የቐንየለይ ክብለኩም ይደሊ። ሕራይ። ገንዘብኪ፣ ንሕና ኢና ዕዉታት። እንኳዕ ደሓን መጻእኪ እሞ። እንኳዕ ደሓን ጸናሕኩም። ሎሚ ስፍሕ ዝበለ ዕላል እዩ ዘለና ምስ ራሄላ። ስፍሕ ዝበለ ዕላል እዩ ዘለና። ምስ ኩሉ ሃገር ዘጸውዐ ስልማታ፣ ምስ ኣብ ቀረባ እዋን ምስ ህዝቢ እትላለን እትቐርብን ሓዳሽ መጽሓፋ፣ መቸስ ምስ ብዙሕ ጽቡቕ ነገራት፣ ንሃገር ወኪላ፣ ኤርትራዊት ጓል ኣንስተይቲ ከም ምዃና መጠን ኣብ ብዙሕ ስም ኤርትራ ዘጸውዐት መንእሰይ እያ እሞ ክብሪ ይግብኣኪ እዩ። ልዕሊ ዝኾነ ነገር ኣዚና ኢና ነመስግን። ቀጺልና እቲ ነዕልሎ ዕላል እውን ብዛዕባ ስርሓትኪ፣ ብዛዕባ ዝሓለፍክዮ ስልማታት፣ ከምኡ እውን ብዛዕባ መጽሓፍ ክኸውን እዩ። ቀዲምና ግን ኣይዳ መብራህቱ መን እያ? ኣበይ ተወሊዳ? ኣበይ ዓብያ? ኣበይ ተማሂራ? እስኪ ንድሕረ ባይታኺ ንድሕሪት ምልስ ክንብል ኢና። ኣነ ኣይዳ መብራህቱ ይበሃል። ኣብ 1994 ኣብ ኣስመራ ተወሊደ። ካብ ኤርትሮ ጀርመን ጀሚሩ ቤት ትምህርቲ ዓወት፣ ቀይሕ ባሕሪ ተማሂረ። 25 ዙርያ ከዓ ወሪደ። ብድሕሪኡ ናይ ዲግሪ ነጥቢ ስለ ዘምጻኹ ናብ ኮሌጅ ዓዲ ቀይሕ ኣፕላይድ ኢንግሊሽ ኤንድ ሊትሬቸር ተማሂረ። ሕጂ ኣብ ዓዲ እንግሊዝ ይቕመጥ። ኣብ ናይ ሞዴሊንግ ይነጥፍ፣ ካልእ ውልቃዊ ስራሓት ድማ ዝነጥፍ ዘለኹ እየ። ቅድሚ ናብዚ ናይ ሕጂ ትነጥፍዮ ዘለኺ ብዙሕ ሞያታት ምእታውና፣ ሕጂ እውን ንድሕሪት ኢና ክንመልሰኪ። ኣተዓባብያኺ ከመይ ትዝክርዮ? ምስ ስድራኺ ዝነበረኪ ቅርበት፣ ኣብ ኣከባቢኺ ዝነበረኪ ጽልዋ ከመይ ትዝክርዮ? እዛ ናይ ሎሚ ኣይዳሲ ከመይ ጌራ እያ ተሃኒጻ እስከ ኣዕልልና። ኣተዓባብያይ ናጽነት ዝመልኦ ኣተዓባብያ እዩ ነይሩ። እቲ ኣብ ውሽጠይ ዘሎ ክብሎ ዝደሊ ከይተሰከፍኩ ንኽዛረብ ባይታ ዝፈጠሩ ስድራ ቤት ኣለውኒ። ምስ ኣሕዋተይ፣ ምስኦም ድማ ዋላ ነቲ ጌጋ ኮይኑ ዝስምዓኒ ንእሽተይ ክነሰይ ጌጋ እዩ ንኽብል ከይፈራሕኩ ንኽዛረብ ዝዛረቡኒ ወይ ዝምዕዱኒ ዝነበሩ፣ ንኸምኡ ንክኸውን ድማ ዘብቅዑኒ ስድራ ቤት፣ ከምኡውን ከባቢ እየ ዓብየ። ብሓፈሻ ቀንዲ ዕላማ ናይ ስድራ ቤተይ ኮይኑ ዝረኣየኒ፣ ብትምህርቲ ከይሓመቕካ ኣብቲ ንስኻ ትኣምነሉ ኣካይዳ ግን ክትከይድ ከም ዘለካ፣ ንዕኡ ክትጽዕረሉ ከም ዘለካ፣ ከም ጓል ኣንስተይቲ ድማ ኮንፊደንስ ዘለካ፣ ክብሪ ዘለካ ኮንካ ንክትዓቢ ብዙሕ ጽዒሮም እዮም። ከምኡ ዝመስል ዓይነት ኣተዓባብያ ነይሩኒ። ጽቡቕ። እዛ ናይ ሎሚ ኣይዳስ ካበይ መጽያ ክረኣየና ይኽእል እዩ ማለት እዩ? ብልክዕ፣ እወ። እቲ ዝመጻኹሉ ኣተዓባብያ እዩ። ነዚኣ ሕጂ እዛ ንእሽተይ በጺሐያ ዘለኹ ንብላ ዘለናስ ኣብቂዐኒ ኢለ ብርእሰ ተኣማንነት ክዛረብ ይኽእል እየ። ጽቡቕ። ግርም። ካብቲ ክንገልጾ ዝጸናሕና ናጽነት ናይ ስድራ ቤት ውጽእ ኢልና፣ ከባቢኻ እውን ጸላዊ እዩ። ዝዓበኻሉ ከባቢ፣ መተዓብይትኻ፣ ጎረባብትኻ እውን ቀሊል ነገር ኣይኮነን ኣብ ኣተዓባብያኻ ዘለዎም ተራ። እሞ ኣብ መዓስከር ምስ ተጋደልቲ፣ ኣቦኽን ኣዴኽን ተጋደልቲ እዮም መስለኒ። ዓቢኺ፣ ፍሉይነት እንታይ ነይርዎ? እስኪ ንዓኺ እንታይ ጽልዋ ኣሕዲርልኪ? ኣብ መዓስከር ኮንካ ምስ ብዙሓት መተዓብይትኻ ምዕባይ፣ ሓደ ዓይነት ኣረኣእያ ዘለዎም ስድራ ቤታት ብሓንሳእ ኮይኖም ከዕብዩኻ ከለዉ ዘለዎ ፍሉይነት እስኪ። ልክዕ። ኣጋጣሚ ኮይኑ ኣነ ክልተ ዓለም ርእየ እየ ክብል ከለኹስ፣ ቅድሚ ኣብ መዓስከር ዒታሮ ምኻድና ክሳብ ጓል 7 ዓመት ዝኸውን ኣብ ከባቢ ሳንሻይን እየ ዓብየ። ብድሕሪኡ ገዛ ቀይርና ናብ መዓስከር ኤታሮ ኬድና ማለት እዩ። ሕጂ ከም ዝበልክዮ ማሕበር እዮም፣ ነንሕድሕዶም ጥዑይ ገይሮም ዝፋለጡ፣ ኣመጻጽኦም ብገድሊ ብዙሕ መከራ ሪኦም ዝመጹ ተጋደልቲ እዮም። ብኡ መንጽር ደቆም ከኣ ናቶም መንገዲ፣ ናቶም ኣተዓባብያ፣ ናቶም ዝመጽዎ ዝሓለፍዎ እንዳፈለጥና ዝዓበና ቆልዑ ኢና ነይርና። ስለዚ ዳርጋ ምብዛሕትኻ ናጽነት ኣሎ፣ ከም ጠዓመካ ኢኻ ትኸውን። ከም ጠዓመካ ክብል ከለኹስ እቲ ናይ ውልቃዊ ናጽነትካስ እንዳንጸባረቕካዮ ኢኻ ትዓቢ። ሓቂ ምዝራብ ክንድኡ ምስ ደገ ሶሻላይዝ ምግባር ገለ ዕድል ኣይነበረን ኣነ ክዓቢ እንከለኹ። ምኽንያቱ ኣብ ናይ ትምህርቲ እዋን ብጣዕሚ ብትምህርቲ ጽዑቕ ክትትል ይገብሩለይ ነይሮም። ብኡ ድማ ቢዚ ገብሩኒ ነይሮም። ማስ ንኮን ምሸትን ኣብ ትምህርቲ ከም ዝኸውን እቲ ናተይ ታይም ቴብል ዘዕርፈሉ ግዜ፣ ዘጽንዓሉ ግዜ፣ ዝመሃረሉ ግዜስ ብጣዕሚ ፍሉጥ እዩ ነይሩ። ታይም ማኔጅመንት ከም ዝመሃር ገለ ዓይነት ገይሮም እዮም ኣዕብዮምኒ። ሕጂ ምስ ቆልዑ ተጻዊተ እየ ገለ እንተኢለ ሓሶት ክትኮነኒ እያ። ብሓፈሻ ክትራኸብ እንከለኻ ብዝኾነ ኣጋጣሚታት ግን ገለ ሲሚላሪቲ፣ ብፍላይ ኣብቲ ናይ ኮንፊደንስ ዝበሃል ነገር ሲሚላሪቲ ይረኣየካ እዩ። ዓቢና ኣብ ናይ ሃይ ስኩል ዝኾንናሉ እዋን ድማ እቲኦም መዓስከር ዓበይቲ ስድራ ቤትና ማለት እዩ፣ ማሕበር ኣቑሞም ናይ መንእሰያት ማሕበር ቆይሙ ማለት እዩ። ኣብኡ ዝያዳ ንክንፋለጥ ንክንላለ ሓጊዝና። ብኡ መንፅር ማእቶት ወስዱኻ፣ እግሪ ጉዕዞ ኢሎም ወስዱኻ፣ ግን ዳርጋ ናይ በይንኹም ተዓሊም እያ፣ ንእሽተይ ተዓሊም ነይራትና ሓቂ ምዝራብ። ብፍላይ ንዓይ ፅቡቅ ነገር ኮይኑ ረኣየኒ። ሕጂ ምናልባት ሽዑ መንእሰያት ነርና ነማርር ገለ ኢና ንኸውን፣ ግን 11 ክፍሊ ምስ በፃሕናስ ብስነ ስርዓት እዮም እቲ ናይ እግሪ ጉዕዞ ዝበሃል ናይ 15 ኪሎ ሜትር ኢሎም ናብ ገለ ኣብፂሖም መልሱና። ካላሽን ምፍታሕ ምግጣም ገለ ምታት ገለ ብስነ ስርዓት ነይሩ እዩ። መታን ከይሕድሰካ እዩ። ዋላ እቲ ግዜና ዝነበረ ከማን ከምቲ ኣብቲ ናይ ኣዶሎሰንስ ዕድመ ስለ ዝነበረ ነብስናስ በቃ ብኡ ቢዚ ከም ንኸውን፣ ብትምህርቲ ቢዚ ከም ንኸውን ገይሮምና እዮም። ሕጂ እቲ ናቱ ረብሓስ ንሱ ነይሩ ማለት እዩ። ኣዝዩ ዘደንቕ እዩ። ብጣዕሚ። ኩሉ ግዜ ኣተዓባብያኻ መን ከም ትኸውን ኣብ መጻኢ ይጸልወካ እዩ። ብፍላይ ብከምዚ ዓይነት ታሪኽ ዝሓለፉ ወለድኻ ካብቲ ሶም ዝሓለፍዎ ህይወት ክሕሸሎም ስለ ዝደልዩ ኣብ ትምህርቲ ኣብ መነባብሮ ክጸቕጡኻስ ርዱእ እዩ። ኣነ መጀመርታ ምስ ብዛዕባኺ ክርኢ ምስ ጀመርኩ ዝገረመኒ ነገር ኣብ ሞዴሊንግ ደላ ኣዝያ ጽብቕቲ ጓል ማዕረ ማዕሪኡ ኣብ ትምህርቲ ወይ ኣብቲ ኢንተሌክቹዋል ዝበሃል ከተድምዕ ኣይ ብዙሕ ኣይተለመደን። ሕጂ ከም ዝነገርክና ኸዓ ካብ ብንእሽተኺ ኣብ ትምህርቲ ይከታተልኹስ ነይሮም እዮም፣ እናተኸታተልኹ ኢኺ ዓቢኺ። ከመይ ነይሩ ናይ ትምህርቲ ጉዕዞኺ ክሳብ ሳዋ? ምስ ዓበኺ ኸ ብኣካዳሚክ ኤክሰለንስ ድዩ ነይሩ እቲ መጻኢ ክትቐርጽዮ ወላ ብሞዴሊንግ? ሕጂ ክትዓቢ እንከለኻ ኣብ ገዛ ማለትሲ ተረዲእኒ ይኮነን ኣይ ንዖም ግን ዝረኣዮም ከም ዝነበረ ርዳእኒ። ኣብ ገዛ ክዳውንቲ መፀካ ስድራ ቤትካ ገለ ካብ ደገ ስደደካ ወይ እንድሕር ደኣ ተገዚኡ ካብ ገዛ ገለስ ንሱ ተኸዲንካ ኮለል ናይ ምባል ኣመል ነይሩኒ ንኸርእዮም ማለት እዩ። ክስዕስዓሎም ዝመፀ ጋሻ ክስዕስዓልካ ዶ ኢለ ይሓትት ነይረ ካብቲ ሕጂ ዝዝክሮ ማለት እዩ። ማዕረ ማዕሪኡ ሕጂ ንዕኡ ንኽገብር ግደፍ ኣይብሉንን እዮም። At the same time ግን እቲ ትምህርቲ ብፅዑቕ እዮም ዝከታተሉ ነይሮም። ሕጂ ካብ ራብዓይ ክፍሊ ኣትሒዘስ ክረምቲ ኣይፈልጦን እየ እንተበልኩስ ብዘይ ምግናን ማለት እዩ። ክረምታዊ ትምህርቲ። ክረምታዊ ትምህርቲ የእትውኒ። ናይ ድሕሪ ቀትሪ ወይ ጋላ እንተኮይኑ ከዓ ገለ ሞያ ክላስ ከዓ የእትውኒ። ብጣዕሚ ይፅዑቕ ነይሩ እቲ ምክትታል። ኣብቲ ናይ ኮሌጅ ራብዓይ ዓመት ዝበፃሕ ኩሉስ ግራጁዌሽን ናተይሲ እቲ ጋውን እቲ ቆቢዕ ንስኻ እቲያ ጋውንካ ንስኺ ክትክደን እያ ክሳብ ዝብለሉ ደረጃ በፂሐ ነይረ። ምክንያቱ ዕላምኦም ሕጂ ይርዳእኒ። ሓደ ዋላ ብውሽጥኻ ብሱል ኮንካ ንክትዓቢ ትገብሮ ዘለካ እንዳፈጥካ ትዓቢ። ብዓብዩ ሕጂ እቲ ናቱ ኣድቫንቴጅ ዝረኣየኒ ግን ታይም ማኔጅመንት ብስነ ስርዓት እዮም ምሂሮምኒ። ስለዚ ነብሰይ ብትምህርቲ በሊፀ ተራእየ፣ and then እቲ ዝገብሮ ዘለኹ ሞያ ድማ ከድምዓሉ ከም መደብ ሒዘዮ ዝነበርኩ እዩ። ኣብ ሞዴሊን ክንድኡ ክነጥፍ እየ ዝብል ሓሳብ ኣይነበረንን። ክኸዶ ምዃነይ ይፈልጥ ነይረ፣ ግን እዚ ዓይነት ጉዕዞ ይሓልፍ ኢለስ ኣይሓሰብኩን። ካልእ ዓይነት ሓሳባት ነይርኒ። ክፅሕፍ እኽእል ኢለ ይሓስብ ነይረ። ኦፍ ኮርስ ማሪን ባዮሎጂስት ክኸውን እደሊ ነይረ። ኣብኡታት እዩ ነይሩ ርእሰይ። ኣካዳሚክ ነገር እዋ። እወ፣ ግን ኣብቲ መንገዲ ናብቲ ሓደ መሪሕኒ ማለት እዩ። ኩሉ ከዓ ተዋፂእክዮ፣ ኩሉ ገደፍክዮን። ፈቲነ። ፅቡቅ እዩ። ማለት ኣብ ድሓዝካዮ ስራሕ ዕቱብን ርጡብን ኮይንካ ዛዚምካዮ ምውፃእ ቀሊል ነገር ኣይኮነን። ንስኺ ድማ ንኩሉ ዝበፃሕክዮ ወይ ዝኣትኽዮ ነገራት ብዓወት ኢኺ ትወፅዮ እሞ፣ ስለዚ ዓወት ካባኺ ይፈለ እንዳበልና ኣሜን። ኣዚና ከዓ ነድንቐኪ፣ ነመስግነኪ ከዓ። ፅቡቅ ኣይዱ፣ ኬድና ኬድና ዳርጋ ናብቲ ነጥበ መቐይሮ ናይ ህይወት ኢልና እንሓስቦ ኣብ መንእሰያትና፣ ናይ ብሓቂ ድማ ነጥበ መቐይሮ ናይ ህይወት ዝኾነ፣ ናብ መደበር ታዕሊም ሳዋ ወሪድካ ናይ 12 ክፍሊ ትምህርትኻን ታዕሊምን እትወስደሉ ቦታ ንኺድ እስኪ። ናይ ሽዑ እዋን እስኪ ንዘክሮ። 11 ክፍሊ፣ 12 ክፍሊ ከመይ ተቐቢልኪ? ካብ 11 ክፍሊ ወይ ከዓ ሃይ ስኩል ምስ ኣተኻ ኢኻ ብዛዕባ ሳዋ ትሓስብ ትጅምር። ብትምህርቲ ዓይኒ እንተሪኢኻዮ ፈተናታት ዝተገበረ ኣምፂኻ ፕራክቲስ ክትገብር፣ ከተፅንዕ፣ ፎር ዘምፁ ተምሃሮ ርኢኻ ክትቀንእ፣ ነብስኻ ኣብኡ ኢማጂን ክትገብራ፣ ካብ ስድራኻ ተፈሊኻ ዘሎ ህይወት ገለ ሃይ ስኩል ምስ ኣተኻ ኢኻ ትሓስበሉ ትጅምር። 11 ክፍሊ ኣቲና ከም ዝበልኩኽን ንእሽተይ ታዕሊም ነይራ። ኮንጎ ኣላሚዶምና ከዓ ናብ ሳዋ ከድና ማለት እዩ። ብሳዋ ክኸይድ ከለኹ ካብ ስድራይ ጀሚርካ ማለት እዩ። ከምዚ ናብ ሓደ ቫኬሽን ክትከይድ እንከለኻ ተሃንጢኻ ትኸዶ፣ ገለ ሓድሽ ነገር ክትፈልጥ፣ ክትሪኦ፣ ክትመሃረሉ፣ ክትላለ ገለ ትኸዶ ዘለኻ ከምኡ ገይረ ኢማጂን ገይረ ከም ዝኸይድ ገይሮምኒ እዮም። ስለዚ ሳዋ ድሕሪ ምውራደስ ምስ ዘይትፈልጦም ኣሕዋት ትላለ፣ ዘይትፈልጦ ህይወት ትላለ፣ ማሕበራዊ ህይወት ማለት እዩ። ሞዴሊን ኣብኡ እየ ጀሚረዮ። እቱ ምስ በልና ናይ ሚስ ሓደ መስከረም ውድድር ነይሩ። ኣብኡ ተወዳዲረ። እቲ ክዳውንቲ ድረስ ኣይኮነን፣ ዲዛይነር የብልካን። ጨርቅኻ ላምስያ እዩ፣ ፈትልላ ንዓ እታ ትሓስባ ክዳን ትሰርሓ ማለት እዩ። ኣነን ናይ ሽዑ ሽማ ከይጋገ መራሒት ሓይልና ነበረትን ብሓደ ኮይንና ኢና ሰሪሕናያ እታ ክዳን። ተወዳዲረ ሽዑ ተዓዊተ ማለት እዩ። ብጣዕሚ ኢኻ ትሕጎስ ኣብቲ ቦታ እቲ ዋላ I think ተስፋ እውን ኮይኑኒ ንዓመት ሙሉእስ ደስ እናበለኒ ገለ ንኽሓልፎ፣ ምክንያቱ ገለ ሳክሰስ ገብር ኣለኹ ኢልካ ኢኻ ትሓስብ። ኣብቲ ናይ ትምህርቲ ግዜ ፅቡቅ ሓሊፉ። ፈቲነ፣ ብዝከኣለኒ ክስተዋፅኦ ናይቲ ማትሪክ ዝነበረ ኣጋጣሚ ኮይኑ ከዓ ምስ ናይ 24 ጉንበት ናይ ናፅነት ዝመፁ ሰልፈኛታት ከዓ መፅየ ማለት እዩ። ራሄል ምሳያ ነይራ፣ ምስኦም የማን ቀላሲት እያ ነይራ። በዚ ኣጋጣሚ ክዝክሮ ማለት ኣብ ሓደ ብሎክ ዲና ነርና? ኣብ ሓንቲ ብሎክ ኢና ነርና። ሰልፈኛታት ኢኺ ነርካ? ሰልፈኛታት ኣባላት 25 ዙርያ ነርና ናይ በዓል ናፅነት። ሽዑ ብጣዕሚ እየ ፅቡቅ ዝዝክሮ። ብፍሉይ ዝዝክራ ነገር ኣላትኒ። እንታይ እያ? ኣጋጣሚ ኮይኑ ክትለዓል እውን ስለ ዘለዋ ክብርቲ ነጥበኛ ፅገ ተክለሰንበት ኣብ ክንምለስ እንከለና ኣጋጣሚ ገለ ነገር ኣጋጢሙ ነይሩ፣ ናይ ብሽክለታ ውድድር ከዓ ነይሩ። ሕጂ ኣብ ኤነትረ ኢና ተሰቒልና። ሕጂ እዚአን ንብለን ዘለና ኣዴታት፣ ኣደይ ተጋዳሊት እያ፣ ስነ ጥበባዊት ፅገ ተክለሰንበት እውን ተጋዳሊት እያ። ከም ኣዴታት ዝረኣየካ ስክፍታ ነይሩ። ማለት ሓንቲ ጓል ኣንስተይቲ ኣብ ኤነትረ ተሰቒላ ምስ ንብረትና ገለ ክንምለስ ንሳዋ ይሪኣ ኣለዋ። በቲ ሓደ ዝመፅኦ ኣመፃፅኣ እውን ኣሎ። ክልተ ክልተ ኮይነን ክሳብ ሕጂ ካብ ዓይነይሲ ዘይእለ ስእሊ ኣለኒ። ኣጆኽን ገለ ይብላ ምሽ ኣብ ዓይንካ ገለ ነገርካ ዝረኣየካ ነይሩ። እዚኣ ብፍሉይ ዝዝክራ ማለት እዩ። ብሓፈሻስ ሓቂ ምዝራብ ብጣዕሚ ደስ ዝብለኒ እዋን እየ ኣሕሊፈ። ከም ዝበልኩም ከዓ ተቐሪበሉ ከይደ መስለኒ፣ ብፅቡቕ ግዜ ኣሕሊፈ እቲ ዓመት እቲኣ ማለት እዩ። ክንደይ ነጥቢ ኢኺ ሒዝኪ መፂኺ ካብ ሳዋ መልቀቂ ፈተና፣ ሃገራዊ ፈተና? ናይ ዲግሪ ነጥቢ እየ ኣምፅኤ፣ 3.2 ከዓ ሒዘ መፅኤ። በዚ ኣጋጣሚ ሲ ከምዚ ክትብልዮ ዝፀናሕኪ ስድራና ኩሉ ግዜ እቲ ንሓልፎ ንእሽተይ ገልጠምጠም ንዓና መዕበይና ምዃኑ ይፈልጡ እዮም። የግዳስ ከምዛ ዝበልክያ ከዓ ንእሽተይ ከዓ ናይ ኣደ ናይ ኣቦሲ ኣላ በጨቕ ትብሎም። ነዞም ሕጂ ደቆም ንሳዋ ደፋንዉ ዘለዉ፣ ንመገሻ ዘፋንዉ ዘለዉ ሲ እንታይ ትመኽርዮም? ሕጂ ወላዲት ኮይንኪ ኢኺ፣ ከም ውላድ እውን ተፋኒኺ ሓሊፍኪ ኢኺ እሞ እንታይ ምበልክዮም እስከ? ቅድሚ ምውላደይ ተተሓትኒ ነርኪ እዛ ሕቶ ካልእ ምኾነት ነይራ። እንታይ ግን ሕጂ ንኩሉ ነገር ዝፍለጠካ ፍቕሪ ውላድ ሕጂ ርድኣካ እንዲ ጸቢቑ ማለት እዩ። እታ ክብላ ዝደሊ ኦፍ ኮርስ ክትከይድ እንከለኻስ መደብር ታዕሊም ሳዋ ኢኻ ትኸይድ ዘለኻ። ሕጂ ታዕሊም እንተኮይንካ ታዕሊም እዩ፣ ቀሊል ታዕሊም ዝበሃል ከም ዘየለ ፍሉጥ እዩ። እታ ሓንቲ ሓይልኻ ክትከውን ዘለዋስ ሜንታሊ ኢኻ ክትዳሎ ዘለካ። ሓያል እዩ ኦፍ ኮርስ፣ ምስ ዘይትፈልጦም ሰባት ኢኻ ክትላለ፣ ሓድሽ ፐርሶናሊቲ እዩ ኣብ ቅድሜኻ ክመፀካ። ምናልባት እውን ዕድል ጌርካ ወይ እውን ካብ ርቡሓት ስድራ ቤት ተወፂኻ እውን ዘይትፈልጦ ዓይነት ኣመጋግባ እውን ኣብ ጣውላኻ ክመፅእ ይኽእል እዩ። እዚ ግን ሓደ ንክትሓልፎ ዘለካ መድረኽ ምዃኑ፣ ርእስኻ ኣእሚንካ ክትከዶ፣ ተቐሪብካ ክትከዶ፣ ካብ ኩሉ እቲ ዕላማ ድማ ብኸመይ መንገዲ በልፂግካ ትወፅእ፣ ነቲ ፅንኩር እዋንሲ ካብቲ ፅንኩር እዋን ፅቡቕ ነገር ሒዝካ ትወፅእ እንዳሓሰብካ ክትብገሰሉ ኣለካ። ቅድሚ ምኻድካ ዘሎ ግዜ ናይቲ ቅድሚ ሕጂ ዝነበረ ኤግዛም እንዳረኣኻ ንዑ ፕራክቲስ ጌርካ፣ ማለት ነብስኻስ ድሉው ኮንካ እንድሕር ደኣ ከይድካዮ፣ ብትምህርትኻ፣ ብዓብዩ እቲ ርእሰ ተኣማንነትካ ክኽእሎ እየ፣ ተማሂረ ክወፅእ እየ፣ ክዕወተሉ እየ ኢልካ እንድሕር ደኣ ተበጊስካሲ ዝቐለለ ክኸውን ከም ዝኽእል ክመክር ይደሊ። እቲ ኣነ ዝኸድክዎ መንገድስ ኣጋጣሚስ ቀኒዕኒ ኣሎ። ሕጂ እታ ዝሓሸት ኮይና ትረኣየኒ፣ ዋላ እውን ምስ ኣዕሩኽትኻ ምስ መሓዙትካ ክትዕልል እንከለኻ፣ ካብ ኩሉ እታ ዝዓበየት ነገር ተድልየካ ናብ ሳዋ ክትከይድሲ ርእስኻ ኣቐሪብካ ክትከይድ ከም ዘለካ ንዓይ ይረኣየኒ። ጽቡቕ፣ ሓቂ እዩ። በዚ ኣጋጣሚ ከዓ ንኩሎም 25 ዙርያ ራሄል ሰላም። ንስኹም ሰላም ትብልዮም ዕድል ክበካ ኣይድየ። በዚ ኣጋጣሚ እዚ ናብ ካሜራ ሰላም ክትብልዮም ዕድል ክንበኪ ንኩሎም ደቂ ኩም 25 ዙርያ ዝወረድኩም ኣብ ኩሉ ቦታ ዘለኩም ምዉቕ ሰላምታ ካባና። ካባይ ወላ። ሕራይ ሞስከ። ንደቂ ዙር ክኾነክ ንዓኽ ሰላምታ። ኣብታ ቦታ ምስ ኮንኩ ሓሲበ እምበር እወ። ኣነ እውን በዚ ኣጋጣሚ ንኩልኹም ደቂ ዙረይ 33 ዙርያ፣ ብፍላይ ከዓ ደቂ ሓይለይ ይርዳኒ እዩ፣ ኣብ መላእ ሃገር ኣብ መላእ ዓለም ፋሕ ኢልና ኣለና። ኣብ ዘለኽንኦ ግን ሰላምን ጥዕና ንምነየልክን። ኣይ ከምቲ ትብለዎ ከምቲ ዝኾኖ እምበር ኣብ ቀረባ ኣይኮንኩን ብዓለም ዝትበር ዘቤት ቤላ ቤላ። ኣብ ትምህርቲ ተድንቕዮ ብፍላይ ማለትሲ ከምቲ ስኺ ትምህርቲ ትፈትዊ፣ ብባህጊ ኩሉ እቲ ምክትታል ናይ ስድራኺ ዝነበሮ ኩሉ ኣብ ግምት እቲኻ ኣዝዩ ክትፈትውዮ ዝነበርክ መምህር እስኪ ንድሕሪት ምልስ ኢልና ንዘክሮ። ኣብ ካልኣይ ደረጃ ክኸውን ይኽእል፣ ኣብ ሳዋ ክኸውን ይኽእል፣ ወይ እውን ኣብ ኮሌጅ ክኸውን ይኽእል፣ ኣብ ዝተፈላለየ ቦታ ቤት ትምህርቲ። ኣይትጨናነቕ ድሓን፣ ግድን ሓደ ማለት ኣይኮነን፣ ሰለስተ ዋላ ክትጠቕሲ ትኽእል ኢኻ። እዋ። ብሓፈሻ ፍሉይ ተዘክሮ እዩ ዘለኒ ኣብ መምሃራነይ። ከምዚ ብእውነት ክንኳዕ ኣለክያ እዛ ሕቶሲ፣ መምሃራና ኣመስጊናዮም ኣይንፈልጥ ኢና። ኩሉ ግዜ ዝሓስባ ነገር እያ እዚኣ። በቃ ኣብ ዝኸድካ ሄድካ ዝኾንካ ኾንካሲ ሳልኦም ኢኻ ትበፅሕ። ድሕሪ ስድራኻስ ኢንፋክት ዓበየ ተራ ዘለዎም እኳ ንሶም እዮም። ናይ ብሓቂ። ሕጂ ሓደ ክልተ ኣይትበላኒ። ብሓፈሻ ግን ንኩላቶም መምሃራነይ ካብ ኣዚለ ጀሚርካ ክሳብ ዝውድእ ክሳብ ሕጂ ማለት እዩ፣ ንኩሎም እየ ዝዝክሮም። ብጣዕሚ ጽቡቕ ተዘክሮ እዩ። ማሲ ኣብቲ ግዜ እቲ ኮንካስ ክላእ ዝመምህር ደኣ ገለ ገለ ትብል ኢኻ። ሕጂ ኮንካ ዓቢኻ፣ ልክዕ እቲ ትምህርቶም ከኣ ኣብ ገለ ደረጃ ከብጽሓካ ክትርኢ እንከለኻ ግን ዋላ ነቲ ዝጸልኦ መምህር ትብሎ ዝነበርካስ ለካ ንክትነፍዕ እዩ ዝጽዕር ነይሩ። ሕጂ ንኩሎም መምሃራነይ ብእውነት ሰላምታ የብጽሓሎም፣ ምስጋና ከኣ ካብ ኩሉ፣ ኩላቶም ዋላ ዘሕረቕኮም ኣይሰኣኑን እዮም ማለት። ኣኽሪኽዮም ዝነበርካ። እወ፣ ልባዊ ሰላምታን ምስጋናን ኣብጽሓለይ። ንሕና እውን ብስም ተዓዘብትን ኣባላት ህድሞና ነባሪትን ንኹሎም መምሃራንኪ፣ መምሃራንና፣ እዞም ሕጂ ሓደሽቲ መምሃራን ዝኾኑ ዘለዉ እውን ምስጋናን ሰላምታን ንሰድድ። ሕራይ፣ ካብ ጉዕዞ ናይ ህይወት ኣብ ኣስመራ ኣብ ኤርትራ ናብ ስደት ኣምሪሕና ኣለና። እስከ ናብ ኡጋንዳ ምስ ከድኪ፣ ክንዲ ኣብ ፕሮሰስ ምግባር ምጅማር ትኣትዊ፣ ናብ ትምህርቲ ኢኺ ኣምሪሕኪ፣ ማስተርስ ክትቅጽሊ ሓሲብኪ ማለት እዩ። ትምህርቲ ኣብ ስደት ማዕረ ክንደይ ኣገዳሲ እዩ ንዓኺ? እንታይ ስለ ራእይ ዝነበረኪ ኢኺ ከምኡ ውሳነ ወሲንኪ? ዋ፣ ትምህርቲ ከምቲ ዓሊልናዮ ዝጸናሕና፣ ክፋል ናይ ህይወተይ ኮይኑ እንድዩ ጸኒሑ። ማለት ካልእ ስራሕ ከም ዘይሓስብ እዮም ገይሮምኒ። ኣዲክሽን ዶ ንበሎ፣ ናብ ከምኡ ዓይነት እዩ ኣትዩ። ክትመሃር ኣለካ፣ በቃ ዘለካ ግዜስ ኣብ ትምህርቲ ክተሕልፎ ከም ዘለካ ኣብ ርእሰይ ተቐሚጡ ዘሎ ነገር እዩ ስቲል ማለት እዩ። ኣብ ዩጋንዳ ድማ ኦፍ ኮርስ ብዛዕባ መንገዲ ትሓስብ፣ ብዛዕባ ናብ ካልእ ሃገር ክኸይድ እሞ ክሰርሕ ኢልካ ትሓስብ ኢኻ። ግን ብዘይ ትምህርቲ ባዶ እዩ። ካብ ኩሉ፣ ካብ ስድራ ቤትካ ኢኻ ርሒቕካ ዘለኻ፣ ዘዕበየካ ከባቢ ርሒቕካ ኣለኻ። ሓሳባት ኣለካ፣ ንዘይተጨበጠ መጻኢ ትሓስበሉ ቦታ እዩ ስደት። ስለዚ ካብኡ ክትርሕቕ እንድሕር ደኣ ኮንካ፣ ሓደ ዝጠቕመካ ነገር፣ ቢዚ ዝገብረካ ክትረክብ ኣለካ። ንዓይ ትምህርቲ ምርጫ እዩ ነይሩ። ስለዚ እቲ ሓሳበይ ከኣ፣ ኣብ ካውንስሊን ብጣዕሚ ይግደስ እየ። ምናልባት ካብቲ ንሰብ ክሕግዝ ወይ ከኣ ተሓጒሱ ክሪኦ ዘለኒ ባህጊ ክኸውን ይኽእል እዩ። ኣብቲ ዓውዲ እቲ ክሰርሓሉ፣ ክመሃረሉ ብጣዕሚ ዝደልዮ ዓውዲ እዩ ነይሩ፣ ስቲል ማለት እዩ። ስለዚ ኣብቲ ዩኒቨርሲቲ ኣፕላይ ገይረ፣ ኣጋጣሚ ኮይኑ ምስ ናይቲ ናይ ኤርትራ ካሪክለም ድማ ክሰማማዕ ዝኽእል እዩ። ብኡ መንጽር ድማ ነዚ ትምህርቲ ክወስዶ ሓሲበ ማለት እዩ። ስለዚ ኣይ ቲንክ ክልተ ምኽንያት ክህልወኒ ይኽእል እዩ። ጽቡቕ። ክትሓስቦ ከለኻ ብኻልእ ወገን ካብ ሃገር ወጺኻ እሞ ጓል ኣንስተይቲ ኮንካ እሞ ኣብ ዘይትፈልጦ ዓዲ ብዛዕባ ትምህርቲ፣ ብዛዕባ እዚ ትብልዮ ዘለኺ መንገዲ ትምህርትን ክትሓስብ ከለኻ ብዙሕ ብድሆታት ክህልዎ ይኽእል እዩ ኢልና ንሓስብ። ትግምት እውን ኢኻ። ስለዚ ንስኺ ነዚ መድረኽ እዚ ክትሓስብዮ ከለኺ ወይ ነዚ ባይታ እዚ ክትሓስብዮ ከለኺ ጥራይ ዘይኮነስ ምስ ጀመርክዮ ዘጋጠመኪ ብድሆታት ወይ እውን ንዓኺ ልሙጽ መንገዲ ኮይኑ ኣብ ከባቢኺ ንዝነበረ ከማኺ ኤርትራዊ ስደተኛ ኣጋጢምዎ እትብልዮ ብድሆታትሲ እንታይ ኮን ነይሩ ይኸውን? ሕጂ ኣብ ኣፍሪቃ ዘለዋ ሃገራት እንተለኻ ብሓፈሻ ከም መሰጋገሪ እዩ ዝረኣይ። ንኣብነት በየን ንርኣዮ በቲ ልሙድ ኣበሃላስ፣ ወደይ ደኣ ኣብ ሱዳን እንድዩ ዘሎ፣ ዓዲ ሰብ ክኣቱ ይጽበ ኣሎ ዓይነት ኣዘራርባ ይመጽእ እዩ። ዋይ፣ ጓልካ ደኣ ክሳብ ሕጂ ሰለጣን ዝብሉ ሕቶታት ኣለዉ። ሕጂ ናይ ብሓፈሻ ዕላማ ናይቲ ተሰዲዱ ዘሎን ዋላ እውን ብመልክዕ ዝበዝሐ እንተርኢኻዮ ብስድራ ቤትን ንመንገዲ ትጽበየሉ ሃገር እምበር ሓደ ቁም ነገር ተፍርየሉ ቦታ ኣለኻ ኢሉ ኣይግመትን እዩ። መጀመርታ ብድሆኡስ ንሱ እዩ። ሕጂ ሓቂ ምዝራብ ኣነ ዕድል ገይረ ክመሃር ጥራይ ይደፍኡኒ ነይሮም ስድራይ። ብሓፈሻ ክትርኢ እንከለኻ ካብ ስድራይ ወጻኢ ግን እትው ኢለ ኣብ ዩጋንዳስ ዩኒቨርሲታት እየ ቸክ ክገብር ጀሚረ። ዝሓሸ ብኩሉ መልክዕ ገይልካስ ቸክ ትገብር ኢኻ ቅድሚ ኣፕላይ ምግባርካ። ሕጂ ጽሉል እዩ ዝሓስበካ ሰብ። ምኽንያቱ ዓዲ ሰብ ኣይኣተኻን ዝብል ኣረኣእያ እዩ ዘሎ። ናይ ብሓቂ ድያ ኣብዚ ክትመሃሪ? ናይ ብሓቂ ኣብዚ ክትከፍል ኢኻ? ናይ ብሓቂ ንከምዚ ዓይነት ህይወት ክትከዶ ኢኻ? ዝብሉ ሕቶታት ተመሊሶም ንዓኻስ ኣብ ናይ ሕቶ ምልክት ዘእትውኻ ርእይቶታት ይመጽእ እዩ። ግን ዕድል ተጌርካ ሳፖርት ዝገብረካ ሰብ ወይ ኣጆኻ ኖ እዚ ደኣ እሞ ዝብለካ ሰብ ትረክብ ኢኻ። ስለዚ ንቕድሚት ትኸይድ ማለት እዩ። ኣጋጣሚ ኮይኑ እንድሕር ደኣ ትወድቕ ኮንካ ግን እዚኦም ርእይቶታት እዚ ቀረባ እዮም ንዓኻ ንኸውድቑኻ። ምኽንያቱ ካብ 100 ሰብ ኣውሒደ ክዛረበሉስ ካብ 100 ሰብሲ ምናልባት ሓደ ክመሃር ኢኻ ትረክብ። ብፍላይ ኣብቲ ግዜ እቲ ሕጂ ከማን እንዳተመሓየሸ እዩ ዝመጽእ ዘሎ። ኣብ ከባቢኻ ከምኡ ዋላ በዓልቲ ሓዳር ኮይና ወይ በዓል ሓዳር ኮይኑ ብኸመይ መንገዲ ሳስተይን ንገብር ንኽነብር ኣብቲ ሃገር እቲ ክሳብ እቲ ዓዲ ሰብ ዝበሃል ቦታ ንኽኣቱ ይሰርሕ እምበር ንክመሃር ኣይትደፋፋእን ኢኻ። ብፍላይ ኣብ ጓል ኣንስተይቲ መጺኻ ማለት እዩ። ከም ትርጉም ዘለዎስ ኣይረኣይን እዩ። ብሓፈሻ ምሽ ኣብ ዓድና ጓል ኣንስተይቲ ክትመሃር ኣለዋ ኢሉ ይጉስጎስ እዩ። ስደት ምስ ወፀት ከዓ መሊሱ እዩ ዝኸብድ። ምክንያቱስ ሓደ ከምዚ ሓድሽ ዓለም ትርኢ ዘላ እሞ መንገዳ ከይትስሕት፣ ሓዳራ ከይትገድፍ ከምኡ ዝብል ርእይቶታት ይመጽእ ወይ እውን ሓሳባት ኣሎ። ኣብ ርእሲ ከም ንብሎ ዘለና ክሳብ እቲ ዓዲ ሰብ ንክትኣቱስ ሃንቀው ኢልካ ናይ ምጽባይ ጥራይ ልምዲ ነይሩ፣ ብፍላይ ኣብቲ ሽዑ ግዜ እቲ። ስለዚ እዚኦም ዓይነት ብድሆታት ነይሮም። ብናተይ ውልቂ እንተኮይኑ ኣጋጣሚ ዕድል ገይረ ከም ዝበልኩ ዓይነታት ተዓብያ ጸኒሕኒ ሳፖርት እዮም ገይሮምኒ። ኣብ ከባቢየይ ግን እዚ ዓይነት ብድሆታት ብዙሕ ይረኣይ ነይሩ፣ ስቲል ኣለዉ። ጽቡቅ። ነዚ በዲህካ ትምህርትኺ ክትቅጽሊ ወይ እቶም ትምህርቶም ዝቕጽሉ ዘለዉ ብዘይ ምግናን ኣድናቖት የድልዮም እዩ። ምክንያቱ ኪኖ ሎሚሲ ንጽባሕ ሪኦም ጽባሕ ንክትጽብቕ ካብ ሎሚ ስለ ዝጽዕሩ ዘለዉ። ብድሕሩ ትምህርቲ ወዲእኪ ናብ ሞያ ሞዴሊንግ ብኸመይ ኣቲኺ? ቅድሚ ናብ ሞያ ሞዴሊንግ ብኸመይ ኣትያ ግን ሞዴል እንታይ እዩ ክትነግርና እስከ? ብኩሉ እንትኑ መለክዒታት ብናይ ሃገርና ይኹን በቲ ኢንተርናሽናል ሲ ንሞዴል ሞዴል ዘብሎ እንታይ እዩ? ገፊሕ ኣርእስቲ እንድዩ። ብሓፈሻ ክንሪኦ እንድሕር ደኣ ኮይንና ግን እቲ ሞዴል ዝበሃል ሲ እቲ ናይ ደጊኡን ውሽጣውን ጽባቐኡ ብልክዕ ማዕረ ገይሩ ደገ ዘንጸባርቕ እዩ። ብልምዲ ዝጸንሐ ቁመትን ግጅፍን ከም መለክዒታት ናይ ሓንቲ ሞዴል ኮይኖም ጸኒሖም እዮም። ሕጂ ኦፍ ኮርስ ዋላ ኣባና ከማ እንዳተቐየረ ይመጽእ ኣሎ። እዚ ዓይነት ሞዴል ሞዴል ኣይኮነን ጸኒሑ ኣባና ማለት ጌጋ ኣረኣእያ ጌጋ ኣካይዳ ከድና ኢና ክብል ይደፍር ብድፍረት። ሞዴል ዝበሃል ግን ኣብታ ዓውዲ እቲ ኣብቲ ናይ ፋሽን ኢንዳስትሪ ሞዴል ማለት እዩ። ሓንቲ ጓል ኣንስተይቲ ወይ ሓደ ወዲ ተባዕታይ ወይ ሓደ ህፃን ነቲ ሒዝዎ ዘሎ ዕላማ ዝሰርሓሉ እዩ ሞዴል። ምክንያቱ እዚ ኣነ ዝኸደሉ ዘለኹ ንኣብነት እዚኦም ንሪኦም ዘለና ሳሽስ ኢና ንብሎም። እዞም ሳሽስ ናይ ፓጀንትሪ ሞዴሊንግ እዮም ዝበሃሉ። ብጣዕሚ ዝተፈላለዩ ዓይነት ሞዴሊንግ እዮም ዘለዉ። ስለዚ በዚ ናይ ፓጀንትሪ ክዛረብ እንድሕር ደኣ ኮይነ እቲ ዓይነት ሞዴል ንብዙሕ ደጋውን ውሽጣውን ብድሆታት ስዒርካ ዕላማኻ ከዓ ምቕፃል እዩ። ዝተፈላለዩ ውድድራት ዝተፈላለዩ ዕላማታት ኣለዎም። በቲ ኦርጋናይዜሽን ክኸውን ይኽእል ወይ ከዓ በቲ ውልቃዊ ናይታ ሞዴል ዕላማ ክኸውን ይኽእል ማለት እዩ። ስለዚ በዚኣ ኣሕፅር ኣቢለ ክገልፃ ይኽእል። ከመይ ገይረ ናብ ሞዴሊንግ ቀፂለ ግን ኣብ ዩኒቨርሲቲ ናይ ኣብ ዩጋንዳ እናተምሃርኩ ካምፓላ ኢንተርናሽናል ዩኒቨርሲቲ ይበሃል። ሚስ ዩኒቨርሲቲ ኣፍሪካ ዝበሃል ኦርጋናይዜሽን ኣሎ። ዝተፈላለያ ሞዴላት ከካብ ሃገረን ማለት እዩ ተወዳዲረን ወኪል ናይ ሃገር ኮይነን ድማኒ ኣብ ናይጀርያ ውድድር ነይሩ። ኣነ ድማ ንኤርትራ ወኪለ ከም ዝኸይድ ኮይነ ማለት እዩ። ብኡ ድማኒ እቲ ሞዴሊንግ ቀፂለዮ። ፅቡቅ። ምናልባት ኣዕሚቕና ናብቲ ናይ ሞያ ሞዴሊንግ ከይሰገርና ከለና ኡጋንዳ ንስኺ ከም መሰጋገሪ ኣይኮንክን ጠሚትክዮ ማለት እዩ፣ ወይ ኣብ ኡጋንዳ ክትጸንሒ ከለኽሲ እንታይ ነይሩ ዕላማኺ እስከ ኣብቲ ሃገር ብጀካ ትምህርቲ? ናይ መጻኢ መደባትኪ ከመይ ይመስል ነይሩ? ትምህርተይ ክውድእ ቃል ዓለም ዘይብሉ፣ ከመይ ገይረ ነቲ ዝተምሃርኩሉ ኣብ እቲ ናተይ ሶሳይቲ ሪፍሌክት ክገብሮ እዩ ነይሩ እቲ ሓሳበይ። ዋላ እቲ ናይ ሞዴሊንግ ዝበሃል ወይ ከዓ እታ ውድድርሲ ኣጋጣሚ ሃንደበት እያ መፅያትኒ። ምስጋና ይኹና፣ ቲቲ ትበሃል መማህርተይ ኣብ ኮሌጅ ዝነበረት፣ ንሳ እያ ከምዚ ውድድር ኣሎ እሞኒ ተሳተፊ ዝበለትንስ ንሳ እያ። ሃንደበት እየ ሽፍት ገይረ። እቲ ናተይ ሓሳብ ነበረ ግን ትምህርተይ ክውድእ እንደን ሽዑ ካውንስለር ኮይነ ክሰርሕ ገለ እሱታት እዩ ነይሩ ኣብ ርእሰይ። ሶ ኣብ ካምፓላ፣ ካምፓላ ኢንተርናሽናል ዩኒቨርሲቲ ክመሃር ከለኹ ናይ ክራሽ ኮርስ ናይ ማስተርስ እዩ ነይሩ፣ ናይ ሳይኮሎጂካል ካውንስሊንግ ነይሩ። ሶ እቲ ዕላማ ዝነበረስ ናብ ናይ ሞዴሊንግ ንምኻድ ወይ ንገለ ዘይኮነስ እታ ትምህርቲ ወዲኤ እንደን ሽዑ በቲ ዝተምሃርኩሉ ዓውዲ ክቕፅል ክሰርሕ እዩ ነይሩ መደበይ ማለት እዩ። ኣጋጣሚ ኮይኑ ግን ድሕርታ ትምህርቲ እዛ ዕድል እዚኣ ተረኺባ፣ እቲ መንገዲ ናብ ናይ ሚስ ዩኒቨርሲቲ ኦፍ ኣፍሪካ ድማ ጀሚረዮ። ጽቡቕ። ድሕሪ ናይ ሳዋ ካልኣይቲ መገድኻ እያ ነይራ ማለት እዩ ኣብ ሞዴሊንግ? እወ፣ ኣብ ናይ ውድድር ዓውዲ እንድሕር ደኣ ኮይኑ ካልኣይቲ እያ ነይራ፣ ኣብቲ ናይ ፓጀንትሪ ንብሎ ዘለና ማለት እዩ። ብሓፈሻ እንድሕር ደኣ ኮይኑ ግን ኤጀንሲስ ኣለዋ ኣብ ዩጋንዳ። ሽዑ ክልተ ደን ገለ ነይረን፣ ውሑዳት እየን ነይረን። ሽዑ ኣብቲ ኤጀንሲ ምስኦም ናይ ካትዎክ ሞዴሊንግ ዝበሃል ወይ ከዓ ንሕና ኣብዚ ዓዲ ብዙሕ ንሰርሓሉ ማለት እዩ። ክዳውንቲ ናይ ዲዛይነራ ተኸዲንካስ ተርእየሉ ኣብ ከምኡ መድረኻት ከዓ ነይረ ማለት እዩ፣ ውድድር ዘይብሉ። ኦኬ፣ ጽቡቕ። ንእግረ መገድኺ ኣይዳ ሓፍተይ ድከኣል ተኮይኑ፣ ሞዴሊንግ ሰፊሕ ዓውዲ እዩ፣ ግን ትጠቕስልና ኣለኹ እሞ ንዓናን ተዓዘብትናን ከዓ ክንጽረልና መታን፣ እቲ ሞዴሊንግ ኣብ ክንደይ እዩ ድከፋፈል? እዚ ናይ ካትዎክ ዝበሃል፣ ከምዚ ዝበልክና ናይ ውድድር ከመይ እዩ ፍልልያቱ? ገለ እስከ በልና። ከም ዝበልክዮ ሞዴሊንግ ኣዝዩ ገፊሕ ዓውዲ እዩ። ማለት ብብዝሒ ኣብቲ ንሕና ንሰምዖስ እንታይ ኣሎ? ብዋዕ ኣነሲ ሓፃር ኮይነ እምበር ክፈትዎ መዓት እየ እዚ ሞዴሊንግ ገለ ዝብለካ፣ ወይ ከዓ ክላእ ገጅፍና እንዲና ገለ ዝብል ዓይነት ኣበሃህላታት ኣሎ። ኣብቲ ዓውዲ እቲ ድሕር ደኣ ኣቲኻ ግን ሞዴል ንምዃን እትን ሓቀኛ ድሌትን ተበግሶን እዩ ዘድልየካ እምበር ሞዴል ክትከውን ፀገም የብልካ። ትምህርቲ ክህልወካ ኣለዎ ኦፍ ኮርስ፣ ነዚ ነገር ንክትርድኦ ማለት እዩ። ኮርሳት ትወስደሉ ኣለካ። እቲ ገለ ክጠቕሰልኪ ገለ ካብተን ሞዴሊንግ፣ ብፍላይ ድማ ክኸውን ኣይክእልን እዩ ዝብል ኣተሓሳስባ ዘለዎም ዓይነት ሞዴሊንግ ክገልፀልክን ክፍትን እየ። እዚ ንሕና ብሓፈሻ ኣብ ሃገርና ዝረአ ሞዴሊንግ ካትዎክ እዩ ዝበሃል። ካትዎክ ራነር ትበሃል እታ ሞዴል ድማ ክዳውንቲ ናይ ሓደ ዲዛይነር ተኸዲንካ ሾው ክትገብር ከለኻ። ፐቲት ሞዴል ዝበሃል ድማ ሓፀርቲ ሞዴላት ዝሳተፍኦ ሞዴል እዩ። ኦቨርሳይዝ ሞዴል እንድሕር ደኣ ኮይኑ ከዓ ነብሲ ዘለወን ሞዴላት ዝወዳደርኦ፣ ኖት ዝወዳደርኦ ዝሰርሕኦ ዓይነት ሞዴሊንግ እዩ። ዲሳብል ዝኾኑ ሰባት ለትሰይ ምናልባት ናይ ነብሲ ጉድለት ዘለዎም ኣካለ ስንኩላን ድማ ዝሰርሕሉ ሞዴሊንግ ኣሎ። ቻይልድ ሞዴል ኣሎ፣ ናይ ቆልዑ ካብ ኢንፋንት ጀሚርካ ሓድሽ ቆልዓ ክሳብ ደቂ 9 ዓመት ዘለዉ ዝሰርሕዎ ዓይነት ሞዴሊንግ ከዓ ኣሎ። ናይ ስፖርት ክዳን ተኸዲንካ ዝሰርሕ ዓይነት ሞዴሊንግ ኣሎ። ማለት ኣዝዩ ሰፊሕ ገፊሕ ዓውዲ እዩ። ንሕና በቃ ብጣዕሚ ንእሽተይ ኢና ንፈልጥ፣ ዋላ እቲ ንሰርሓሉ እውን። እዚ ውድድር ንገብረሉ ዘለና ሞዴሊንግ ከዓ ናይ ፓጀንትሪ ይበሃል ማለት እዩ። ዝነውሐ ፕሮሰስ ዘድልዮ ዓይነት ሞዴሊንግ እዩ። ካብ ተመዝጊብካ እንዳተፃረኻ ከድካ ብዝተፈላለዩ መለክዒታት እንዳተጠመትካ ብሕቶን መልስን እንዳፀረኻ ትወፃሉ፣ መወዳእታ ከዓ ሓንቲ ትዕወተሉ መድረኽ ከዓ እዚ ኣነ መብዛሕትኡ ግዜ ዝሳተፎ ፓጀንትሪ ሞዴሊንግ ይበሃል ማለት እዩ። ብዙሕ ዓይነት ውድድራት እዩ ዘሎ። ንስኺ ካብዚ ትነጥፍሉ ሞዴሊንግ ከመይ ምዃኑ ነጊርክና ጸኒሕኪ። ኣብ ድሕረ ባይታኸ ግን ኣብ ናይጀርያ ኣበየናይ ዓይነት ሞዴሊንግ ኢኺ ተሳቲፍኪ? ደረጃኺ ኸ ከመይ ነይሩ ሽዑ? ኣብ እቲ ናይጀርያ ዝነበረ ውድድር ናይ ፓጀንትሪ እዩ ነይሩ። ብፍሉይ እየ ዝዝክሮ። ሓደ ንኤርትራ ወኪለ እየ ዝኸይድ ዘለኹ። ገለ ፍሉይ ስምዒት ኣለዎ። ዋላ ሕጂ ክዝክሮ ከለኹስ፣ ከምዚ ውድድር ኣሎስ፣ እቲ ውድድር ግን ኣብ ናይጀርያ እዩ ክትብሎ ከለኻ ሰብ ክመውት ትኸይድ ኣለኹ ትብሎ ዘለኻ ዓይነት ገይሩ እዩ ዝቐርጾ ማለት እዩ። ምክንያቱ ብናይ ሴኪሪቲ ዓይኒ ይሪኦ። ቅድሚ ሕጂ ሃገር ወኪልካ ገለ ከይድካ ኣይትፈልጥን ኢኻ። ዓቢ ነገር እዩ። ንዓይ ሰማይ ጠቀስ እዩ ሽዑ። ብዓይኒ ፋሚሊ፣ ብዓይኒ ፍሬንድስ ክትሪኦ፣ መሓዙት ክትሪኦም ከለኻ ግን፣ ቀንዲ ዘሰክፎም ነበረ እቲ ናይ ውሕስነት እዩ። ናይጀርያ ሰብ ይኸይድ ድዩ ገለ ዓይነት፣ ፕላስ እቲ ናይ ሞዴሊንግ ዝበሃል ነገር ከዓ ብዙሕ ከዓ ኣይእመነሉን ከዓ ስለ ዝነበረ ማለት እዩ። ሽዑ ተዓድልቲ እያ ምስ ረኸብክዋ፣ ልክዕ ዝከረና ኣብቲ ኤርፖርት ምስ ወረድኩስ፣ ብዙሓት ተወዳደርቲ ምሳይ ዝነበራ ቀልጢፈን ዝኣተዋ ኣብቲ መጸበዪ ጽበያና ነይረን፣ ብሓደ ከዓ ዝወረድና ነይርና። ሕጂ ልክዕ ክትወርዳ እንከለኽን ባንዴራ ክንሒዝክን ውረዳ ገለ እዩ ነይሩ። ባንዴራ ናተይ ሒዘ ወሪደስ ካልኦት ኬንያ፣ ኢትዮጵያ፣ ሱዳን ገለ በባንዴርአን ገለ ላጌጅ ተሰኪመን ገለ ክርእየን ከለኹስ፣ ሽዑ ጀሚርኒ እቲ ናይ ውድድር መንፈስ፣ እቲ ውይ ይገብር ኣለኹ ገለ ነገር ዝብል መንፈስ ሽዑ ክጅምረኒ ዝክሮ። ብጣዕሚ ተሓጒሰ። እቲ ኤክስፔሪየንስ ወይ ከዓ እቲ ተመክሮ ከዓ ጽቡቅ ገይሮም እዮም ሒዞምና ነይሮም። ማለት ከምቲ ንሰምዓ ናይጀርያ ሲ፣ ብቲ ናይ ሴፍቲ ወይ ከዓ እቲ ናይ ውሕስነት ኦፍ ኮርስ ዘሰክፈካ ነገር ኣለዋ። ንሕና ግን ብስራሕ ወይ ከዓ ብውድድር ኬድና ስለነበርና ክሳብ እቲ ናይ ሚኒስትሪ ቱሪዝም መፂኡ ተቐቢሉ ብፖላይስ ብመኪና ተዓጂብካ ፋይቭ ስታር ሆቴል ኣትዮም ኩሉ ነገርና ሰት ገይሮም ገለ እዮም ተቐቢሎምና። ፍሉይ ሕጂ ሓሲብክንኦ ኣለኽን ካበየናይ ደረጃ ስማሲ ብላምስያ ዝጀመርኩ መንገደይሲ ናበየናይ ነገር የንጥሩኒ ኣሎ ማለት እዩ። ደስ ኢሉኒ ጀሚርናዮ ማለት እዩ። ሽዑ ሓደ ካብቲ በዳሂ ነገር ዝነበረ ንዓይ፣ እቲ ካልቸር ወይ ከዓ እቲ ባህሊ ናትና በበይኑ እዩ ኩላትና። ኣብ ሓደ መደቀሲ ከክልተ ሞዴላት ኢና ንድቅስ ነይርና። ኣነ ምስ ኬንያ ነይረ። ሕጂ ብሓፈሻ ዋላ እኳ ናጽነት ሃሊካ ተዓበኻ ከምቲ ናይ ካልኦት ሃገራት ናጽነት ግን የብልካን። ንሕና ከምዚ ቁሩብ ስክፍ ንብል ዓቀባውያን ኢና። እዚአን መወዳድርተይ መብዛሕትአን ቅድሚ ሕጂ ተመክሮ ዝነበረን እየን። እንታይ ትገብር፣ ከመይ ትዘራረብ፣ ከመይ ነንሕድሕድካ ትረዳዳእ ኣለካ፣ ዋላ እውን ከይፈተኻ ክትገብር ከም ዘለካ ገለ እኹል ተመክሮ እዩ ዘለዎን። ኣነ ከምታ ዝመፀኽዋ ጠረው ፐርሰናሊቲ ኣላትኒ፣ ትኽ ዝበለት ማለት እዩ። በቲ ሓደ ከዓ ክገብር እየ ዝብል መንፈስ ከዓ ኣለኒ። ኣብኡ ገለ ብድሆታት ነይሩ ንዓይ። ሕጂ ኮይነስ ብኻ ፈሊጠዮ ነይረ፣ ምተዓወትኩላ ዶ ገለ ኢለ ዝሓስበሉ ግን ተመክሮ ዝኾነኒ ማለት እዩ። ኣብቲ ናይ መወዳእታ ከዓ ቶፕ 10 ኮይንና ማለት ካብቲአን ብሉፃት 10 ኮይነ ድማኒ ወይ ከዓ ኮይንና ወፂና ከም ብሃገር ደረጃ ማለት እዩ። ደስ ደብል ተመክሮ እዩ ነይሩ። እዎ፣ ብጣዕሚ። ግርም። ክንደይ ሃገራት እየን ተሳቲፈን ኣብቲ ዝነበርክዮ ውድድር? 52 ሃገራት ተሳቲፈን። መላእ ኣፍሪቃ እዩ ነይሩ። መላእ ኣፍሪቃ እዩ ነይሩ። እዎ። ብዘይካ እቲ ዝገጠመኪ ብድሆታት ካብዚ ቀዳማይ ናይ ህይወትኪ መቐይሮ ዝኾነ ግዜ እንታይ እስኪ ከሲበ ትብሊ ኣይዱ? መጀመርታ ከም ምዃኑ መጠን ማለት እዩ። ምስ ሰባት ምርድዳእ ዝኸሰብኩላ ነገር እያ ብጣዕሚ ማለት እዩ። ምርድዳእ ዘይኮነስ ከመይ ማለት እዩ፣ ኦፍ ኮርስ ዝዓበናዮ ወይ ከዓ ዝመፀናዮ ባህሪ ኣለና። ዋላ ከም ኤርትራውያን ከማን ትኽ ዝበልና ኢና። ብሓፈሻስ ንቕፅና ድዩ ዝበሃል ከምኡ ነገርስ ኣሎ። ምምስሳል ገለ ኒሕ ኣላ ንእሽተይ፣ ኣላ፣ እወ። እወ። ሕጂ ክሳብ ኣብ ውድድር ዘለኻ፣ ክሳብ ዝተፈላለዩ ሃገራት፣ ዝተፈላለዩ ዓይነት ጠባይ፣ ዝተፈላለዩ ዓይነት ኣተዓባብያ ኣነባብራ ዝመፅእ ክትረዳዳእ እዩ ዘለካ ምስ ሰብ እምበር፣ በቲ ዝዓበኽዎ ክኸይድ ኣለኒ ገለ ዝብል ኣረኣእያ ክህልወካ የብሉን። ፐርከ ንዓወት ኢኻ ትኸይድ ዘለኻ። ሕጂ ዝዓበየት ነገር ዝኸሰብኳ ንሳ ነይራ። ንሳስ ኣብ ዝመፀ ብምሉእ መንገድታተይ፣ ዋላ እውን ኣብ ህይወተይ ክረዳዳእ እዩ ዘለኒ፣ ክበሃሃል እዩ ዘለኒ እምበር፣ ሓደ ተድምሮ ሓደ ክልተ ስለ ዝኾነት፣ በቃ ክልተ ኢልካ ጠጠው ገለ ምባል ገለስ ክኸይድ ከም ዘይብሉ ተማሂረሉ። ቀንዲ ንኽዕወት ከማነይ ዘውደቐትኒ ምዃናተይ ጌጋ እያ ኢለ ዝኣምንላ ውድድር ንሳ ነይራ። በዚ ዝብሎ ዘለኹ ምኽንያት እያ ከዓ ነይራ ማለት እዩ። ብፍሉይ ዝዝክሮስ ናይ ታለንት ውድድር ነይርና። ሕጂ ልዑል ተራ እዩ ነይርዎ ንሱ ናብ ነጥቢ ንኽመፅእ ማለት እዩ። ናተይ ታለንት ድማ ከምዚ ምስባኽ ድዩ ዝበሃል ወይ ከዓ ስፒች ምቕራብ እዩ ነይሩ። ሕጂ ኦኬ፣ ቅቡል እዩ ማለት እዩ። እቲ ስፒች ምቕራብ ቅቡል እዩ። ኣብቲ ግዜ እቲ ብዙሓት ናይጀርያውያን፣ ኤኒወይ፣ ብዙሓት ኣፍሪቃውያን ኣብ መንገዲ ብዙሕ ሽግር ዘጋጥሞም ነይሮም ንክሰግሩ ማለት እዩ፣ ናብቲ ዓዲ ሰብ ንብሎ ቦታ። ብዛዕባኡ ክዛረብ ደልየ። ሕጂ እቲ ናተይ ስፒች ብዛዕባ ምንታይ ምስ በሉኒ፣ ኢሚግራንትስ ዘሕልፍዎ ዘለዉ መንገድስ እንታይ ይገብሩ ኣለዉ? እቲኦም ዝተፈላለዩ ኦርጋናይዜሽን ናይ ዓለም ዝበሃሉ እንታይ ይገብሩ ኣለዉ ኢለስ ክዛረብ እየ ኢለ። ንዓይ ኣብቲ ሰዓት እዚ ቅብልቲ እያ። ሽዑ ንሶም ከዓ ኣይትኸውንን እያ ኢሎምኒ። ዘይኮነሉ ምኽንያት ካብ ፖለቲካን ሃይማኖትን ውፁእ ናፃ ዝኾነ ክኸውን ውድድር፣ ኣለዎ ናፃ ዝኾነ ውድድር እዩ። ሕጂ በቲ ናተይ ኣረኣእያ ሽዑ እዚ ንዓይ ፖለቲካ ኣይነበረን። ንዓይ ብዛዕባኡስ ተተዛሪበስ ገለ ፍታሕ ክኸውን እዩ ዝብል ኣረኣእያ እዩ ነይርኒ። ሰብኣውነት እዩ ኢለ እየ ሓሲበ ማለት እዩ። ስለዚ ወይ ንሳ ክገብራ እየ ወይ ታለንተይ ክገድፋ እየ ኢለ። እዋ። ሽዑ ክሳብ ኦኬ፣ ሞት እቲ ውድድር ኣቋርፅዮ ገለ ክብሉን ፈቲኖም ማለት እዩ። ከቋርፃ እየ ኢለ ሓሲበ፣ በቃ ወደይ። እንታይ ትብሊ? ሓቂ። ሽዑ ገዛ ተመሊሰ። በቃ ከምዚ ባእሲ ኣይኮነን፣ ግን ምዝርራብ እዩ ነይሩ። እዚኣት ክገብራ እየ፣ እዚኣ ሂዩማኒቲ እያ ንዓይ ዓይነት ዘረባ እዩ። ሽዑ ኦኬ፣ እሞ እዚ ውድድር ጠጠው ክብል ኣለዎ። ገዛ ምስ ተመለስኩ ከምኡ ኢለ ሓንቲ መሓዛይ ኣማኺረያ። ከምዚ ከምዚ። ሽዑ ኢላትኒ፣ "ኣይዳ፣ ተረዲኤኪ ኣለኹ። ግን ሽዑ ግዜ ከዓ ቮት ዝግበረሉ ዝነበረ እዋን እዩ። እዚ ኩሉ ህዝቢ እንታይ ኢልካ ተረዲኡ ኢኺ? እዚ ኩሉ ዝፅበ ዘሎኸ?" ስለዚ ኣትሊስት እታ ንሶም ዝበሉኺ ካልእ ዓይነት ታለንት ኣርኢ ወይ ከዓ ግደፍያ፣ በታ ናይ ታለንት ዋላ ነጥቢ ትጉደልኪ ኢላትኒ። ዝበሉኒ ክገብረሎም ኣይከኣልኩን፣ እታ ናይ ታለንት ነጥቢ ጎዲላትኒ ማለት እዩ። በዚ መንፅር ድማ ኣብ ቶፕ 10 ጠጠው ኢለ ማለት እዩ። ሕጂ ኮይኑ ክሓስቦ ከለኹ ጌጋ እዩ። ምሻሎ ማለት እቲ ክትብሎ ዝደለኻስ ኣብቲ ዝደለኻዮ ደረጃ ምስ በፃሕካ እውን ክትብል ትኽእል ኢኻ። ካልእ መንገዲ ክትፈጥር ትኽእል ኢኻ። በታ ሓደ ናይ ተመክሮ ሕፅረት ኣሎ። ቅድመይ ዝመኸረትኒ ሞዴል የላን፣ መገዲ ሓድሽ መንገዲ ዘርኣየትኒ የላን። በዛ ንብላ ዘለና እንታይ ዝበሃል ኣረኣእያ ድማ ኣብታ ናይ ቶፕ 10 ጠጠው ኢለ ማለት እዩ። ዝበለፀት ንዓይ ኤክስፔሪየንስ ዝብላስ እዚኣ ነይራ ንዓይ ማለት እዩ። ኣዝዩ ዘደንቕ እዩ። ትዝክርያ ዶ ሕጂ እታ ቀንዲ ትሕዝቶ ናይታ ከተቕርብያ ዝሓሰብኪ መደረ? እወ፣ ዝክራ እየ። ብሓፈሻ ክዛረብ እንድሕር ደኣ ኮይነ፣ ኤውሮጳውያን ቅድሚ ገለ ዓመታት ኣብ ኣፍሪቃ ክትመፁ እንከለኹም ሲ ሃንጎፋይ ኢልና ኢና ተቐቢልናኩም። ከም ፋሚሊ ኢና ሒዝናኩም። ንሕና ናባኹም ክንመፅእ እንከለና ግን ከም ስደተኛታት ትገብሩና ኣለኹም። ደቂ ኣንስትዮ ይዕመፃ ኣለዋ፣ ሰባት ይሞቱ ኣለዉ፣ ቆልዑ ኣብ ዘይፈልጥዎ ይጠፍኡ ኣለዉ። ኣበይ ኣለኹም? UN፣ ኣንሚ ትበሃሉ ኦርጋናይዜሽንስ ኣበይ ኢኹም ዘለኹም? ንሕናስ ሞደርን ስሌቭ ትሬድ ወይ ከዓ ሓድሽ ባርነት ዝበሃል ስቲል ይካየድ ስለ ዘሎስ ንዑ ጠጠው ዘይነብሎ ዝብል ሓሳባት እዩ ነይርዋ። በቲ ግዜ እቲ ንዓይ ሓድሽ ነገር ስለ ዝኾነ ማለተይ፣ ላይክ፣ ምስ ዝተፈላለያ ሃገራት ንወዳደር ኣለና፣ ከምዚ ዓይነት ዕድል ተረኺቡሎስ ዓለም ሙሉእ ሰምዕ ኣሎ ዝብል ስምዒት እዩ ነይርኒ። ዳትስ ዋይ ጠጠው ክተብልያ ኢኺ ኣይትገብርያ ዲኺ ክብሉኒ እንከለዉ ጸቒጠ በቃ ብጓላ ክገድፎ እየ ገለ ዝበልኩ ብኸምኡ ነገር እዩ። ከምዚ ኣብ ኢደይ ወዲቖም ዘለዉ እሞ ብሰንኪ ዘይምባለይ ዝሓልፈን ዘላ ገይሩ እዩ ተሰሚዐኒ ነይሩ። ብሓፈሻ ግን ንሳ እያ ነይራ። ስቶፕ ሞደርን ስሌቭ ኢን ኣፍሪካ ገለ ትብል ታይትል እየ ሂበያ ነይረ ማለት እዩ። ዘዕበየኪ፣ ዘምሃረኪ ሕብረተሰብ ብዓቢኡ ሰብኣውነት ዘለዎ ርህራሄ፣ ንሰብ ምሕጋዝ፣ ዝተጸገመ ምእላይ ወይ እውን ኣብ ክንድኡ ኾንካ ቃል ምዃን ዝብል ሕብረተሰብ ዘዕበየኪ ውላድ ክሳዕ ዝኾንኪ ሓቅኺ ኢኺ ንስኺ እውን ኣብቲ ዝነበርክዮ ደረጃ። ስለዚ ንዓኺ ትምህርቲ ኮይኑኪ፣ ግን እቲ ዝነበርክዮ መድረኽ ከዓ ግቡእ እዩ። ጽቡቕ ነገር ኢኺ ጌርኪ። ኣብዚኣ ክርስዓ ዘይደሊ እንታይ ፕሮሚስ ኣትዮምለይ ነይሮም? ኦኬ፣ ኣይዳስ ምትራፈይ ደስ ኣይበሎም ነይሩ። ሕጂ ክትገብርዮ ትኽእል እኮ ኢኺ ገለ ይብሉ ነይሮም። ብዙሕ ኣይተሰማማዕኩሉን። ሽዑ ግን ቪድዮ ቀዲሖምኒ። እሳስ ኣስሪሖምኒ፣ እታ ቪድዮ ቀዲሖማ። ሽዑ እቲ ውድድር ምስ ተወድአ ዘርጊሖማ። ስቲል ኣላ ኣብ ናተይ ኢንስታግራም ኣላ፣ ፒን ገይራ ኣብ ላዕሊ እያ ዘላ። ከዚ ፍሉይ ተዘክሮ እያ ዘላትኒ፣ ሚኒንግፉል ኮይና ስለ ትስምዓኒ ማለት እዩ። ክሳብ ሕጂ ርክብ ኣለኒ ምስቲኦም ኦርጋናይዘርስ ገለ፣ ከምዚ ከም ጓሎም፣ ከም ምሻሎ ጋይድ ክገብርዋ ዘለዎም ጓሎም፣ ክሳብ ሕጂ ከምኡ እዮም ዝርእዩኒ ማለት እዩ። ድፍረት ዘማእዝኖ ተረኺቡ ኣብቲ ትኣምነሉ ክትጸንዕ ኣገዳሲ እዩ። ካብቶም ደዕውተካ ባህርያት እዩ እውን። ብኡ መንጽር እውን ምስ ትምህርቲ ምትእስሳር ዘለዎ ባህሪ ምዃኑስ ክንጽረልና ክኢሉ ኣሎ። ሓቂ። ጽቡቕ እሞ ኣይዱ፣ ነዊሕ ሰዓታት ሒዝና ክለና እሞ ዕርፍ ከነብለኪ ቁርብተይ። ድሕርዛ ሓጻር መሰጋገሪት ድማ ክንምለሶም ኢና ተዓዘብትና። ዝኸበርኩም ተኸታተልትና፣ ከም ዝትዕዘብዎ ዘለኹም ምስ ሞዴል ኣይዳ መብራህቱ ንገብሮ ዘለና ስፍሕ ዝበለ ዕላል ኢኹም ትከታተሉ ዘለኹም። ክሳብ ፍጻሜ መደብና ምሳና ክትጸንሑ እንዳዓደምና፣ ድሕርዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ኣይ ከምቲ ትብለዎ ከምቲ ዝኾኖ እምበር፣ ኣብ ቀረባ ኣይኮንኩን ብዓለም ዝትበር፣ ዘቤት ቤላ ቤላ። ምናልባት እቲ ዝነበርክዮ ህሞት ካልእ እውን፣ ካልእ ፍጻሜታት እውን ፈጢሩ ክኸውን ይኽእል እዩ እሞ፣ ትዝክርዮ ካልእ እንተለክኸ ንስኺ ከተልዕልዮ ትደልዪ? ከም ካልእ ዝዝክሮ ዘጋጠመ ድማ ኣብ ዝተፈላለዩ ቦታታት ንኸይድ ነይርና ኢና። ንኣብነት ናይ ዓበይቲ ዝእለይሉ ሆስፒታል ወይ ከዓ ንሓገዝ ዘድልዮም ኦርፋኔጅ ድዮም ወይ ከዓ ናይ ኦቲስቲክ ወይ ከዓ ዳውን ሲንድሮም ዝኾኑ ትካላት ናብኡ ንኸይድ እሞ ብስነ ስርዓት ከምቶም ሰራሕተኛታት ጓንቲ ዲና ክንገብር፣ ክዳን ጋውኖም ዲና ክንገብር፣ ተኸዳዲንና ድማ ንሕግዞም። ሓደ 2-3 ሰዓት ምስኦም ንሕግዝ፣ ሶሻላይዝ ንገብር ነይርና ማለት እዩ። ሕጂ ከምኡ ዝተፈላለዩ ኣጋጣሚታት ከጋጥም እንከሎ ዝተፈላለያ ካባና ዘለና ሞዴላት ኣኣልዒሎም ነቲ ናይ ሽዑ መዓልቲ ሪፖርት ከም ንገብር ይገብሩ ነይሮም። ሕጂ ውሑዳት ሞዴላት ነይርና፣ ካብ ሽዱሽተ ዘይንበዝሕ ማለት እዩ። ዳርጋ እቲ ነቲ መዓልታዊ ዝግበር ነበረ ንጥፈታት ቪድዮ ክንሰርሕ ንሕተት። ሕጂ 52 ሃገራት ኢና ኢለ ነይረ ቀዲመ። ካብ 52 ሃገራት ሲ ነተን ሽዱሽተ ሃገራት ኣኣልዒሎም ሎማዓንቲ እዚኣ ግበሪ፣ ሎማዓንቲ ብዛዕባ ናይ ምሕምባስ ዝወዓለ ትዛረቢ፣ ሎማዓንቲ ብዛዕባ ሆስፒታል ዝኸድናዮ ትዛረቢ፣ ናይ ትራፊክ ኮን ከም ወዓል ነይሩ ኣብዚ ዓዲ ከማን ናይ ሃማመተ ስካውት ኮይና ንሕልፎ ነበርና። ሕጂ ከምኡ ዓይነት ቪድዮ ስርሑ ንበሃል ነይርና። ሓደ ግዜ ጸዊዖምኒ ንዓይ ምስ ካልኦት ሞዴላት ማለት እዩ። ሽዑ ነቲ CEO ነበረ ኣነስ ሎማዓንቲ ይሰርሕን እየ ኢለዮ። ሕጂ ክትፅዋዕ ከለኻ በተን ካልኦት ሞዴላት በቲ ዓይኒ ክትርእዮም ከለኻ ፅቡቕ ዕድል እዩ ዝኽፈተልካ ዘሎ። ምክንያቱ ሶሻል ሚድያ ይዝርጋሕ እዩ፣ ሰብ ክፈልጠካ እዩ። ሰብ ንብል ዘለና ከዓ ኣፍሪቃ ሙሉእ እዮም ዝፈልጡኻ፣ ምክንያቱ ናይ ኣፍሪቃ ውድድር ስለ ዝነበረ። ካብኡ ሓሊፉ ከዓ ዓለም ዘሎ ብኡ መንፅር እቲ ኮንፊደንስ ናትካ ተማዕብለሉ፣ ነጥቢ እውን ክውስኸካ ዝኽእል ኣጋጣሚታት እዩ። ኣነ ግን ሽዑ ኣይሰርሕን እየ ኢለዮ። ስለምንታይ ምስ በለኒ ኣነ ጥራይሲ ኣርባዕተ ሓሙሽተ ቪድዮ ሰሪሐ ኣለኹ፣ ካልኦት ወላ ሓንቲ ቪድዮ ዘይሰርሓ ሪፖርት ዘይገበራስ ኣለዋ። ስለዚ ንምንታይ ትዕድል ንዐን ዘይትብኦን ኢለ ካልእ ኩናት እውን ከፊተ ነይረ ሽዑ ማለት እዩ። ሕጂ ብረብሓይ ተርእየዮ ዓሻ ኩናት እዩ። በቲ ዝመፃናሉ በቲ ዝመፃኹሉ ሓቂ ምዝራብ ዋላ ካብ ገዛ ኣትሒዘ እንድሕር ደኣ ርእየዮ ከዓ ኣነስ ንፍትሒ ወይ ከዓ ንኩሉ ሰብ ብማዕረ ክረአ ከም ዘለዎ እየ ክዛረብ ፈቲነ ነይረ። ሽዑ እውን ኣቆጢዐዮ ነይረ ነቲ CEO ማለት እዩ። ዘይስርሓ ዘይትሰራ ተኮይና ኢሉኒ ነይሩ። እዚኣ ከዓ ብፍሉይ ዝክራ። ግን ተን ሞዴላት ክብሪ ይውስኻ መሊሰን። ትሒም ትሒም ዝበሃል ነበረ ብውሽጢ፣ ዋ ኩሉ ግዜ ድያ እዚኣ ትኸይድ ገለ ኣሎ ግድነት። እቲ ዓው ኢልካ ምዝራብሲ ምናልባት ንዐን እውን ገለ ፅቡቅ ፅልዋ እውን ኣሕዲረ ክኸውን ይኽእል እቲ ዓው ኢልካ ምዝራብ ምናልባት ኢለ ይሓስብ። ፅቡቅ ተዘክሮ እዩ። ምክንያቱ እቲ ዝዓበኽዮ ንድሕሪት እየ ክምለስ ፀኒሐ። እቲ ዝበዝሕ ግዜ ኣብ ከምዚ ዓይነት ስራሓት ከም ትሪኦ ዋላ ኣብ ሃገርና ትብል ኢኻ ማለት ወላ ብርግፅ ኣይትርኣዮ ደኣ እምበር እቲ ዕላል ትብሎ ነገር ኣሎ። ንክሰርሕ ኢሉ ሕራይ ኢሉ እዩ ዝኸይድ ዝኾነ ሰብ ኣብ ዝኾነ ይኹን ከምዚ ዓይነት ባይታ ትብል እሞ ግን ንዕኡ ሰጊርካ ከዓ ዘድልየኪ ነገራት ክትዛረቢ ምኽኣልኪ እውን እቲ ክንርድኦ ዝኸኣልና ኣተዓባብያኺ ንድሕሪት ክመልሰና ፀኒሑ። ዘድልየካ ነገር ከይተሰከፍካ ኣብ ግዜኡ ብርእሰ ተኣማንነት ምዝራብ ማለት እዩ እሞ ስለዚ ሓንቲ ቪድዮ ከሲርኪ ምኽሳር ግን ሰብኣውነትኪ ኣረጋጊፅኪ ዝዓበኽሉ ከዓ ኤርትራዊ ባህሊ ከዓ ኣንፀባሪቕኪ ከም ማለት እዩ። ስለዚ ዓቢ ስራሕ እዩ። ናይ ብሓቂ ኣዝዩ ዘገርም ተመክሮ እዩ ነይሩ። መን ምዃንኪ ገና ካብ ፈለማ እዋን ኣብቲ ኬሪየር ናትኪ ኣይረሳዕክዮን። ሎማዓንቲ ብዙሕ ሽልማት ኢኺ ሒዝክልና መፂኺ ዘለኺ። ኣዝዩ ደስ ደብል እዩ። ናይ ናይጀርያ ዓይነት እያ ነይራ እስከ ዓወትኪ እታ መን ምዃንኪ ደርኣኽላ፣ ብሰንኪ ዶ ክንብሎ ብሳላ እቲ ሓቀኛ ሓሳባትኪ ምግላፅ ከምቲ ድለ ደይተዓወትክላ ግን ከዓ ቶፕ 10 ድወፃኽላ ሽልማት ካብዘን ኩለን ዓይነት እያ እስከ። እዚኣ ሊላ ሳሽያ ሚስ ዩኒቨርሲቲ ኦፍ ኣፍሪካ ኤሪትሪያ ትብል ዘላ። እዚኣ ምሽ? እዎ። ኦኬ፣ ከርእየክ ዶ? ከምዚ ትርእይዋ ዘለኹም ሚስ ዩኒቨርሲቲ ኣፍሪቃ ኤሪትሪያ ትብል። ኣዝዩ ሓበን ተሰሚዕኪ ክኸውን ይኽእል እዩ ከምዚ ክትብልና ፀናሕኪ፣ ክንግምቶ ኣየፀግምን እዩ። ምክንያቱ ባንዴራ ሃገርና ዘለዋ ሽልማት ሒዝክልና መፂኺ። እወ፣ ዋላ ናይ ቶፕ 10 ምስ ወፃኹ ከዓ I think ምናልባት ካብ እቲ ዝተረኣየ ጠባይ ክኸውን ይኽእል፣ ኣምባሳደር ናይ ኢስት ኣፍሪካ ኢሎም ከዓ ናይ ክብሪ ሽልማት እውን ሂቦምኒ ሽዑ። ካብዚ ዝዓቢ ነገር የለን። ዝተዛረብክዮ ሚያ ውዒሉ ማለት እዩ። ቀሊል ነገር ጌርክ ስለ ዝሓሰብክዮ ንስኺ እምበር ኣብ ጥቕሚ ውዒሉ ማለት እዩ። ፅቡቅ። ድሉ ሓሳብ ዶ ምሳይ ክትፀንሕ? ድሓን ተዘይ ከድናዮ ምሓዝ እውን እኮ ቀሊል ነገር እዩ። ቀሊል ነገር ኣይኮነን። ፅቡቅ ነገሩ ኤሪትራ ድብል ምስ ረኣኻሲ ናይ ንኩለን ደቂ ኣንስትዮ ኤርትራውያን፣ ንኩለን ኣዴታት፣ ንኩለን መንእሰያት ኣሕዋትኪ፣ ንኣሽቱ ኣሕዋትኪ ወኪልኪ ዝተዓወትክዮ እዩ። ሕጂ ፅጋዕ ኣቢልካስ እንኮላይ ንዓና ማለት እዩ። ሓቂ እዋ። ይርዳእኒ እዩ ናይ ኤርትራዊ ባህሪ ኩሉ ግዜ ወላ እዞም ወለድና ኣባሓጎታትና ዝዛረብሉ እንታይ እዩ ኣነ ከምዚ ገይረ ነይረ ከምዚ ከዓ ገይረ ነይረ ዘብል ባህሪ የብልናን። ምምካሕ ኣይኮነን ግን እቲ ዝሓለፍካዮ ታሪኽካ ሓደ ትሕበነሉ ታሪኽ እዩ። ድሓር ከዓ ነቲ ሕብረተሰብካ ድመሃረሉ ታሪኽ እዩ። ሕጂ ከምኡ ስለ ዝኾነ ንእግረ መገዲ ኩለን ኣብዚኣ ዘለዋ ሽልማትኪ ኣብ መንጎ ዕላል ሕውስ እናበልኪ ኣበይ ክትዓዊትክየን፣ እንታይ ነይሩ ናይ ሽዑ ተመክሮኺ፣ እንታይ ትዝክሪ፣ እንታይ ከተዓዊትኪ ክትነግርና ኢኺ ዝከኣል ተኮይኑ ማለት እዩ። እዚኣ ግን ናብ ናይ ክብሪ ቦታ ክንመልሳ። ዕድሜና ኣኽቢርኪ ንዓና ንኣባላት ህድሞና ነባሪት ንኩሉ ተዓዛቢና ከዓ ኣኽቢርኪ እዚ ኩሉ ስልማት ሒዝክዮ ምምፃእኪ ብልቢ ነመስግን። ክብረት ሃብኪ። ምሳይ ዝንቀሳቐስ ካልኣይ ቆርበት። ኣይ ከምቲ ትብለዎ፣ ኣይ ከምቲ ዝኾኖ እምበር፣ ኣብ ቀረባ ኣይኮንኩን ብዓለም ዝጥበር፣ ዘቤት ቤላ ቤሎ። ጽቡቕ ኣይዱ፣ መቸስ ሓደ መንገዲ ወይ ሓደ ስካላ ደይብኪ ንላዕሊ ኢኺ ዘለኺ እሞ፣ እስኪ ንኡጋንዳ ንመለስ። ብድሕሪኡ ዝነበረ ጉዕዞኺ ከመይ ነይሩ? ምናልባት ድማ ነተን ነዚ ዓይነት ዓውዲ ተኸቲለን ነዚ ዓይነት ደረጃ ክረኽብኦን ዝደልያ ደቂ ኣንስትዮ ኸ እንታይ ክትብልልና ትደሊ ኸኣ? ከምቲ ዝተባሃልናዮ፣ ኣብ ህይወትካ ሓደ መደብ ወይ ሓደ ሓሳብ ህልወካ እዩ። ሕጂ ነቲ ሓሳብካ ጥራይ ስለ ዝመፀካ ዘሎ ዘይቀደወ ክትነፅጎ ከም ዘይብልካ እቲ ኣብ መጀመርታ ማለት እዩ። ምክንያቱ ኣነ ዝተበገስኩሉ ክመሃረ ትምህርተይ ከዓ ኣብ ግብርኻ ከውዕሎ እየ እዩ ነይሩ። ዘገጠመኒ ከዓ ናይ ሞዴሊን ዕድል ተኸፊቱስ ብኡ መንገዲ ቀፂለ ማለት እዩ። ብብዙሕ መንገድታት ከዓ መዕበይ ኮይኑ ብፍላይ ንዓይ ኮሪዐ ተሓጒሰ ዝዛረበሉስ ኣብቲ ኣተሓሳስባ ርኡይ ለውጢ ኣምፅኤ ማለት እዩ። ስለዚ ንዜና ኣሕዋተይ ኣብ ኣፍሪቃ ዘለዋ መንገዲ ዝፅበያ ዘለዋ ወይ እውን ኣብ ካልእ ስራሕ ኣብ ትምህርቲ ዘለዋ ዝደልዮ ዓይነት ሞያ ውሽጠን ዘሎ ሞያ ከም ገለ እንድሕር ደኣ ዕድል ተረኺቡ እንድሕር ደኣ ኣጓኒፍወን ክትፈጥሮ ፅቡቕ እንድዩ። እንድሕር ደኣ ኣጓኒፍወን እውን ብሰንኪ እቲ ሒዘንኦ ዘለዋ ጠጠው ክብላ ከም ዘይብለን። ምክንያቱ we never know፣ ምናልባት ተሓሲብካዮ ዘለኻ 10 ተንጥረካ እቲ ዝመፀካ ወይ ከዓ ኣምላኽ ዝሰደልካ ዕድል ድማኒ 1000 የንጥረካ ክኸውን ይኽእል እዩ። ስለዚ ዝመፀካ ዕድል ሲ ክትጥቀመሉ ከም ዘለካ ክሳብ ንስኻ ብሂካ ትደልዮ ብፍቕሪ ትሰርሓሉ ፃዕሪ ሓዊስካ መዕወት ኢኻ እዩ ኩሉ ግዜ። እወ፣ ኣነ እኮ ምሳኺ እንድየ ክጓዓዝ ፀኒሐ። ካብ ናይጀርያ ኡጋንዳ ተመሊስና ኣለና መስለኒ። ብድሕሪኡ ናብ ዓዲ እንግሊዝ ከመይ ነይሩ ጉዕዞኺ? ኣብኡ ምስ በፃሕኪ ኸ ዝፀናሓኪ ህሞት ዝተፀበኽዮ ከመይ ነይሩ? ብሓፈሻ ኩሉ እቲ ውልቃዊ ህይወትክን እቲ ናይ ስራሕ ህይወትክን ከመይ ነይሩ? ዓዲ እንግሊዝ ናይ መጀመርታ ብድሆኣ እንታይ እያ መሲልኪ? ቋንቋ እያ። ሕጂ ቋንቋ እንግሊሽ፣ ኣፕላይድ እንግሊሽ ኤንድ ሊትሬቸር ኣብ ኤርትራ ተማሂረ። ዋላ ክትመፅእ እንከለኻ ከዓ ብጣዕሚ ሓያል ካሪክለም እዩ ዘለና። ካብ ሻድሻይ ክፍሊ ጀሚርናስ ብእንግሊሽ እዩ ትምህርትና። ልክዕ። ኣሜሪካን እንግሊሽ ኢና ንፈልጥ። ናይ ብሪቲሽ እንግሊሽ ንዓይ ወላ ሓንቲ ሓድሽ ቋንቋ ሓሳባት እዩ። ኣይነበረን። ብጣዕሚ ሓድሽ ቋንቋ እዩ። ቃል ዓለም ዘይብሉስ እታ ምስ ኣተኹ እታ ዓመት ዘላስ ኣፍ ኣፎም እየ ዝጥምቶም ነይረ። ከምዚ ወላ ሓንቲ ዘይፈልጥ ምሻሎ፣ ምክንያቱ እቲ ኣክሰንት፣ እቲ ፕሮናንሲዬሽን ዝበሃል ገለ ውፅኣት ኢና። ካብኡ ዝገደደ ዘጋጠመኒ ከዓ እቲ ምስ በልኩ ናብ ሓደ ሰለስተ ሰሙን ዝኸውን ሃገረሰብ ቦታ እዮም ወሲዶምኒ። ሕጂ ካብ ዓዲ ናብ ዓዲ ይፈላለ እዩ እቲ ቋንቋ ላህጃ ዝበሃል። እሱ ከዓ ዝገደደ ዋላ እቲኦም ኣብ ማእከል ለንደን ዘለዉ ዘይሰምዕዎ እንግሊሽ እዩ ዘለዎም ብኡ እቲ ኣክሰንት ናቶም ማለት እዩ። እታ ናይ መጀመርታ ብድሆይ ንሳ ነይራ። ዓመት ሙሉእ ብዘይ ቃል ዓለም ኣፎም ክሕሉ እዝነይ ኩር ኣቢለ ክሰምዖም ተገዲደ እየ። ቅድሚ ሕጅስ ይኽእሎ እየ ወይ ከዓ ይመልኮ እየ ኢለ ዝሓስቦ ነበርኩ ቋንቋ ዳርጋ ናብ ባዶ ተመሊሰ እየ ክሕዞም ፈቲነ ማለት እዩ። ካልእ እንታይ ቻሌንጅ ነይሩ? ቻሌንጅ እኳ ኣይብሎን። ማለት ሕጂ ኮይነ ክዝክሮ እንከለኹ እዩ ምናልባት ከም ቻሌንጅ እምበር ሽዑ ሓቂ ምዝራብ ማለት ከም ናብራ እየ ተቐቢለዮ። እቲ ኢልካ ዝጠዓመካ ኣይትሰርሕን ኢኻ፣ ዝጠዓመካ ዝኾና ክትኮን ኣይትኽእልን ኢኻ። ቦታ ትላለ፣ ሰባት ትላለ፣ ደረጃኻ ትፈልጥ፣ ድሕሪኡ ኢኻ መንገድኻ እንዳነፀርካዮ ትኸይድ። ስለዚ እቲ ኢለ ኣነ ዘይፈልጦ ዝነበርኩ ስራሕ፣ ናይ ሬስቶራንት ስራሕ፣ ኩክ ምግባር ምግቢ፣ ሰርቭ ምግባር ሰባት፣ ናብኡ ስራሕ እየ ኣትየ። ኣይፈልጦን እየ ኣነ እዚ። ማለት ክሳብ ሕጂ ዋላ ብቐረባ ዝፈልጡኒ ሰባት እዚ ገይረ ክብል ከለኹስ ክኣምኑስ ኣይክእሉን እዮም። ምኽንያቱ ከምዚ ናብ ናይ ደገ ስራሕ፣ ናይ ወዲ ስራሕ ከማልኦ ዘለዎ ስራሕ ኣንፈተይስ ናብኡ እዩ ነይሩ። ኣብ ኤርትራ ከለኹ ደገ ኣሳሊጥኪ ምጽኢ ኢልክኒ ኣሳሊጠ ይመጽእ እየ። ኣብ ገዛ ግን ዕንይን እዩ ዝብል ዓይነት ዝነበርኩ ሰብ እየ። ሕጂ ኣብ ዩኬ ግን ክሳብ ኩሉ ነገር ዝሳለጠለይ ማለት እዩ፣ ንሓደ ወርሒ ዝኸውን ኣብ ሓደ ሬስቶራንት እየ ክሰርሕ ጀሚረ። መፍትሕ ሂብኒ እቲ ዋና። ይኸፍቶ፣ ባዕለይ ኩሉ ነገር ይቕርቦ፣ ኩሉ ነገር ባዕለይ ይሕዞ ማለት እዩ። ክሳብ ናይ ምሸት ንሱ መጺኡ ሕሳቡን መፍትሑን ዝቕበለኒ። ሓደ ወርሒ እዚ ዓይነት ስራሕ ሰሪሐ። ብድሕሪኡ ከም ዝብሎ ዘለና ምስ ሰብ ትላለ፣ ኮኔክሽን ትፈጥር፣ ዓዲ እናፈለጥካ ትኸይድ ድማኒ ትምህርቲ ክመሃር ኣብ ናይ ሄልዝ ኤንድ ሶሻል ኬር ዝበሃል ናይ ሌቨል 3 ኤንድ ሌቨል 4 ተማሂረ ማለት እዩ። ኣብዚ ኩነታት እንከለኹ ኸዓ ሚስ ሓበሻ ዩኬ ትበሃል ውድድር ሰሚዐ። ሽዕኡ ከም ዝብሎ ዘለኹ ንናብራኻ ዝኸውን ደሞዝ እዩ ዘለካ፣ መጀመሪ ስለ ዝኾነ፣ ዓዲ ይፈልጦን እየ። ውድድር ግን ሰሚዐ እየ። እታ ተለይካ ንሳ እያ በቃ። ሽዕኡ ተወዳዲረ። በቲ ኣብቲ ገዛ፣ ኣብቲ ሬስቶራንት ገለ ዝተላለኽዎም ሰባት፣ ኤርትራውያን ኮሚኒቲ ገለ ተዓጂበ እየ ከይደ። በቃ ክገብር እየ እዩ እቲ ድሌት ክገብር እየ እዩ ዘሎ። ናታ ናይ ሽዓ ነበረት ውድድር ከዓ ኣብ ናይ ሞዴሊን ኣገላልፃ ቀዳመይቲ ዝወፀት ኩዊን ኢኻ ትብላ፣ ካልኣይቲ ዝወፀት ፈርስት ራነር ኣፕ ትብላ፣ ሳልሰይቲ ዝወፀት ከዓ ሰከንድ ራነር ኣፕ እያ ትበሃል። ከም ፈርስት ራነር ኣፕ ኮይነ ድማኒ ኣነ ዘይኮንኩስ ኤርትራ ወኪለ ስለ ዝተወዳደርኩ ኤርትራ ወፂኣ ማለት እዩ። ብኡ መንፅር ከዓ እቲ መንገዲ እንዳገፍሐ፣ እንዳፀበቐ፣ እንዳሓሸ ከዓ ከይዱ። ሓራይ ጽቡቕ። ሚስ ሓበሻ ዩኬ ኢኺ ትብልና ዘለኺ። እዚ ማለት ንኤርትራውያን፣ ንኢትዮጵያውያን፣ ንኻልኦት እውን ኣብዚ ከባቢ ዝርከቡ ዘጠቓለለ እዩ ነይሩ። ብመን እዩ ተወዲቡ ነይሩ? ንስኺ እውን ከምቲ መጻጻእኺ ኣብ ኣፍሪቃ ኮይንኪ ኤውሮጳውያን ምስ መጸናዮም ዝብል ስፒች እዩ ነይርክሞ። ስፒች ንኽትህቢ ዕድል ተዋሂብኪ ዶ? ኢልክዮ ዶ? ምስተን ዝነበራ ሓበሻውያን ከማኺ ኸ ከመይ ነይሩ ምርኻብኪ? እቲ ፕሮግራም ብኢትዮጵያውያን ተዳልዩ ዝነበረ ፕሮግራም እዩ። ጌጋ ይኽእላለይ መበል ሳልሳይ ዓመቱ ይካየድ ነይሩ፣ እንተዘይተጋግየ ማለት እዩ። ኤርትራውያን ኢትዮጵያውያን ነይርና። እቲ ናይ ስፒች ክራይተርያ ኣይነበረን፣ ግን ናይ ታለንት ነይሩ። ታለንት ከዓ ከምቲ ቆልዓ ከለኹ ዘዝመፀ ስዕስዓሉ እየ ዝበልኩ፣ ታለንት ናተይ ብሳዕስዒት ኣትየ ማለት እዩ። ጽቡቕ። ብኡ መንፅር ድማ ናይ ሕቶን መልስን፣ እተን ሰለስተ ሰባት እንዲዮም ዝመርፁ መወዳእታ፣ ሰለስተ ሰባት መሪፆም፣ ሽዑ ብሕቶን መልስን ድማ ትፈላለ ማለት እዩ። ሕቶን መልስን ሓቲቶም ኣብ ስቴጅ መሊስና። ብፍሉይ ዝዝክራ ውሽጢ ስቴጅ መፂኦም ሕቶን መልስን ተዛሪብና ምስ ወዳእና ውሽጢ ስቴጅ መፂኦም ካልኣይ ግዜ ክሓቱና ንዝክር። እንታይ ዓይነት ሕቶታት ትሕተታ ነይርክን? ማለት ርእስኻ ኣበይ ኣሎ ንምፍላጥ ማለት፣ ናይ ብሓቂ ኩዊን ክትከውን እንድሕር ደኣ ኮይናስ ንገለ ነገር ክትውክል ኣለዋ ማለት፣ ጽቡቕ ኣተሓሳስባ፣ ጽቡቕ ጽልዋ፣ ሕብረተሰብ፣ ከባቢኣ፣ ተተኻኢሉ ዓለም። ስለዚ እዚ ሕቶ ሓንቲ ዓይነት ሕቶ ኣይኮነን። ግን ገለ ካብቲ ሕቶታት ዝሕተት ንኣብነት ምስ ተዓወትኪ እንታይ ክትገብሪ መደብ ኣለኪ? ሞዴል ንዓኺ እንታይ እያ? ገለ ዝብሉ ሕቶታት ማለት እዩ። ሕጂ ከም ክራይተርያ ክትሪኦ እንከለኺ ኣብ ስቴጅ ዝሓተትካዮን ዝመለስካዮን እሱ እዩ ዘዕውተካን ዘውድቐካን። ግን ዝኾነ ነገር ከጋጥም ይኽእል እዩ። ኣብ ውድድር ኩሉ ግዜ ፐርፌክሽን የለን። ኣብ ድሕሪ ስቴጅ መፂኦም ከዓ ካልኣይ ግዜ ሓቲቶምና። ሽዑ እታ ኩዊን ትበሃል ኢትዮጵያዊት ተዓዊታ፣ ፈርስት ራነር ኣፕ ኣነ ኮይነ፣ ሰከንድ ራነር ኣፕ ድማ ካልእ ኢትዮጵያዊት ተዓዊታ ማለት እዩ። እዚ ይመስል ነይሩ። እዚ ደስ ደብል እዩ። ብጣዕሚ ክትሪኦ ከለኻ ምስ ብዙሕ ብድሆታት ሓድሽ ስደተኛ ኮይንካ፣ እሞ ድማ ኣብ ዘይትፈልጦ መድረኽ ሃንደራ ኢልካ ኣቲኻ ነዚ ዓወት እዚ ክትጎናጸፍ ቀሊል ነገር ኣይነበረን። ንኽትወዳደሪ ዘዳልወልኪ ዝነበረ ክዳን መን እዩ? ባዕልኺ ዲኺ ተዳልውዮ ነይርኪ ወይ እውን ንሳቶም እዮም ዘዳልውዎ ነይሮም ትወዳደርሉ ዝነበርኪ ክዳውንቲ? ሓንቲ ብፍሉይ ክጠቕሳ ዝደሊ፣ ኣብ ናይጀርያ ክኸይድ እንከለኹ ፍልልይና ምስቲአን ሞዴላት ኣብኡ ዝነበራ ሰማይን መሬትን ነይሩ። ኣነ ቅድሚ ሕጂ ተኸዲነዮ ዝፈልጥ፣ ኖርማል ኦኬዥን ተኸዲነዮ ዝፈልጥ ነበርኩ ክዳን ገይረ እየ ተወዳዲረ። ምክንያቱ ንዕኡ ስፖንሰር ዝገብር ኦርጋናይዜሽን የለን። ኣፍልጦ ታሕቲ እዩ ነይሩ ሽዑ ግዜ፣ ንዕኡ ዝኸውን ባጀት የለን። ከም ንብሎ ዘለና ከዓ ኣብ ዩጋንዳ ኢኻ ነይረ። ስለዚ ኢንቨስት ክገብር ኣይክእልን እየ ማለት እዩ። ተማሃሪት እየ፣ ሳስቴን ክገብር ይኽእል ይኸውን ንመነባብሮ። እቲ ግን ካልእ ናቱ ባጀት ዝሓትት እዩ። ሽዑ እቲ ናይ ባህላዊ ክዳን ኣብ ናይጀርያ ማለት እዩ፣ ዲዛይነር ኣላትኒ ዮርዳኖስ ስዩም ትበሃል ኣብ ጅዳ፣ ናታ ክዳን ገይረ እቲ ናይ ባህሊ ክዳን ተወዳዲረ። እቲ ካልእ ከም ዝበልኩኽን ኣብ ኖርማል ላይፍ ናተይ ዝክደኖ ነበርኩ ድረስ እየ ገይረ ማለት እዩ። ኣብ ዓዲ እንግሊዝ ይወዳደር ኣለኹ ምስ በልኳ ንማማ ካብዚ ናይ ባህላዊ ክዳን ሰይዳትለይ። ምስ መሓዛይ ኣላ፣ ምስኣ ኮይነን ክስዳለይ ይዝከረኒ ማለት እዩ። እቲ ካልእ እቲ ድረስ ዝበሃል ወይ ከዓ እቲ ናይ ኢቭኒንግ ዌር ንብሎ ናይ መወዳእታ ተኸዲንካዮ ትኣቱ ከዓ ገዚአዮ። ሕጂ ክሳብ እቲ ሽዑ ዝነበረ ግዜ ኣብ ናይ ሚስ ዩኒቨርሲቲ ኦፍ ኣፍሪካ ኤንድ ሚስ ሓበሻ ሓደ ካብቲ ገጅፍ ሃጓፋተይ ዝነበሩ፣ ማለት ናተይ ፎልት ኣይኮነን ኦፍ ኮርስ፣ ግን ተዝህልዉ ነይሮም ካብኡ ዝሓሸ ነገር ተዝህሉ ነይሩስ ገለ ዶ ምሓገዘ፣ ብፍሉይ ንክትረአ ኩሉ ማለት እዩ ኳሊቲ ምሓገዘ ኢለ ይሓስብ። ግን ብፍሉይ ብዲዛይነር ዝተሰርሐትለይ ክዳንሲ ብሓትነይ ዝተሰርሐት ክዳን ኣብ ናይጀርያ እያ ነይራ። ጽቡቕ ኣይዱ፣ እዚ ክትብልና ጸናሕኪ ቀሊል ዓወት ኣይኮነን። መንገዲ ናብቲ ብዙሕ ዓወታት ዝኸድክሉ መንገዲ ከም ምዃኑ መጠን ከኣ ማለትሲ ብዙሕ ነገራት ዋጋ ናይ ህይወት እንዳኸፈልካሉ ኢኻ ትኸይድ። ኣብዚ ዓወት እዚ ክትሳተፊ ከለኺ ብዝረኸብክዮ ወይ እውን ብድሕሪኡ ነቲ ዝነበረ ናይ ህይወት ብድሆታት እሞ ሰሪሕክዮ ዘይትፈልጢ ስራሕ ሰሪሕክዮ ትኸዲ ዝነበርኪ መቐይሮ ኮይኑኪ ዶ ወላስ ከም ናብ ሞዴሊንግ ወይ ድማ ናብ ሓድሽ ሃገር ምስ ኣተኺ ናብ መስርሕ ናይ ሞዴሊንግ ዘእተወኪ መድረኽ ጥራይ እዩ ነይሩ እዚ? ሽዑ ሞራል ኮይንኒ፣ ሞራል ኮይንኒ ጥራይ ዘይኮነስ ኣይ ከምቲ ትብሎ።